ስለዚህ ግዜ ሓይሕዘልኩም ዶክተር ፍጹም ብሽም ናይዛ ኩላ ኮሚቴ ኣባላት ነቲ ሓላፍነት ዝሃብካና ካብ ልዕሊ ትፅቢትና ጌርካ ኣማሊእኻ ኣቕሪብካዮ ስለ ዘለካ ብሽም ኩሎም ከመስግነካ ምናልባት ዝጎደለ ንእሽተይ ኤንፈሲስ ዝጎደሎ ክምላእ ኣለዎ ትብሉ እንተለይኩም ኣባላትና ዕድል ክበኩም ቅድም እንተ ደኣ ኢድኩም ዘይልዒልኩም ግን ናብቶም እቲ ወረቃቕቲ ርኢኽና ገምጊምኩም መፂኹም ግብረ መልሲ ክትቡና ዝበልናኩም ናብኦም ክሰግር እየ ስለዚ ኣባላትና እንተ ደኣ ኣድሊኩም ኢድኩም ኣልዕሉ ዶክተር ሳራ ሓግዝኒ ኢዶም ዘለዓሉ እንተልዮም እንተዘይልዒልኩም ግን ቀጥታ ክንሓልፍ ኢና የቀኒልና ዮሃንስ ኤክሰለንት ፕሬዘንቴሽን ትብላልታ ፅቡቅ ዘለዓለ ካብ ኣባላትና ስለዘየለ ድሓር እውን ድሕሪ ከም ኩሎም ኣባላት ርእይቶኦም ከቕርቡ ስለዝፍቀደሎም እቶም ኣጋይሽና በሉ መጀመርታ ወረቐትና ርኢኹም ተዳሊኹም ዘቲኹምሉ ዝመፃኹም ስለዝኾንኩም ንሳትኩም ዕድል ትህብ ኢድና ነልዕል እሞ መታን ቀደም ተኸተል ጌርና ክንህብ ብዝተኸኣለ መጠን ከክልተይ ገለ እንዳገበርና ክንከይዲና መታን ከነሕፅሮ ንክልቲኡ ርእይቶታት ድሓር ዶክተር ፍጹም ርእይትኡ ክህብ እዩ ኣባላትና ዝውሰኽ እንተድልዮም ከዓ ክውስኽ እዮም ዶክተር ሳራ ኢዱ ዘለዓለ ኣሎ ኣይረኣየናን ኣለና ዓይለ ኖ ኢዱ ዘለዓለ ሰብ የለን ክሳብ ሕጂ እሞ ከም ናይ ብቐዳማይ ክንጅምር زعلي مسحنا زلو بروفيسور كيداني مجمرتا كمي رخيب كايو انتاي لقيتر لكا كمين تزخوني حايش تبل اندابلنا حدا وحدا نتوم زقدمنا يوم كرير ناس خقوم ناس حتتنا ينبب حدا حتت بعد مسألة زقب نسو بقوخ جمر بروفيسور كيداني هو حراي يغني اللي أقراربا صبو زطرح زي كنا يخلنتني زتخافل كون تقبروا زلهم صعري بزيخم أبركتكم تعطي زمسجان سرحكم تسرح زلهم سلازي مسجان يكقرب يدلي أبزا قراربا نايلومي قرب رئيتو زلن انتايو تي objectives أبسلستا ينيرو ناي governance ناي economy ناي political gala ينيرو أبتي objectives مس حالفنا جن مبزحتو ناي governance ينيرو governance كنو الكلمة خا ناي ديمقراسياوي سرعت متكال زنبلا ينيرو زي indexes قلملنا تقامل لنا صبوق نديب صبوق مبرهي حوريتا يذهب جن بناتي رئيتو زناي كم بعال إيرتراز مسألة هاجرات هاب ترانزيشن زلوا هاجرات سي صبوق جرام كستايز قبروي لي أي ريانين مخنياتس بزح نجار زقود لولو هجن أبنا الديمقراطية بعال أفريقيا عدتها كتر خلها بزح ركزت سالو أفريقيا عدتها أفريقيا كابزة تسعان حدا ناي كولد وور ما جرشتا جميرا بمتأنو أبتي ديمقراطيزيشن ويف كافلا فتينا نندن بزيكا إيرترا دارجا كلن مالتاي بارتي سيستم ساقيمن civil liberties قرب expand جيران أو مريجاون ببجزء زكاتات اللوا مبزحتن درجة مريجا زي كاتات العدسات قربنا بزن هجرات أفريقيا حجي جنز كل خوينو تزلنا نتاعو تي نريو elected autocrats خوينو results نابنا تابزان كرنا أفريقيا حجن دحرري خاب زي كينيا بمرجع مراحز وصغيرة عادي هلا ناي بعال جيبوتي جميركا ناي بعال إثيوبيا جميركا إثيوبيا كوازنا PRDF نبره بازي بلصقنا تتكي ومالت جن بنسون ب هاجرا مرجع زمس لوتي كونن
ስለዚህ ሓንቲ ካብዘን 8 ናይ ሆርን ኦፍ ኣፍሪካ ዓድታት ሓንቲ ብምርጫ መንግስቲ ቀይራ ትበሃል ዓዲ ኬንያ ጥራሕ ኣብ ሆርን ኦፍ ኣፍሪካ ጥራሕ ዘይኮነ ኣብ ብዙሓት ዋላ እቲ ፓርቲ እንተቀየርካ እውን እተን ፓርቲታት they are trade in places እምበር ነቲ ስርዓታት ኣይቅይርኦን እየን ዘለዋ እቲ ስትራክቸር ናይታ ስቴት ኣይቅየርን እዩ ዘሎ እቲ ስትራክቸር እንድሕር ናይታ ስቴት እቲ ዲኤንኤ ሓንቲ ስቴት ብሓንቲ ስቴት ክትካእ ከላሲ እቲ ዲኤንኤ ናተን ይመሓላለፍ እዩ ዘሎ ይወራረስ እዩ ዘሎ ንኣብነት ሕጂ ሃገራት ኣፍሪቃ ካብታ ናይ ኮሎኒያል ስቴት ዝወረስኦ ብዙሕ ስትራክቸርስ ኣሎ ደን ብድሕሪ ዲኮሎናይዜሽን ዝመፃ መንግስትታት ቀየርና ኢለን ዝገብርኦ ከዓ ኩሉ ግዜ ካብታ ቅድሚአን ዝነበረት ዲኤንኤ እንዳተወራረሳ እቲ ስትራክቸር ብዙሕ ኣይቅይሮኦን እየን ሕጂ ኣነ እንታይ ምበልኩ ኣብዚ ናይ ኦብጀክቲቭስ ጌርኩሞ ዘለኹም እንታይ ትረክዝት ናይ ዴሞክራሲ ስለምንታይ ኢና ኣፍሪካ ዓድታት ኣፍሪካ ሃገራት ኣፍሪካ sustainable ዝኾነ ዴሞክራታይዜሽን ፕሮሰስ ክእትዋ ዘይከኣላስ ንምንታይ እዩ ሕጂ ካብቲ ረክዝት ዝበሃል ንኣብነት ሓደ እዚ ኤትኒክ ኮንፍሊክትስ ነሽን ቢልዲንግ ኣብኡ እንድሕሪ ሳክሰስፉል ዘይኮይነን ኣብ ዴሞክራታይዜሽን ሳክሰስፉል ክኾና ይክእለን እየን ኣብኡ ሓደ ስለዚ ኣነ ኣብቲ ኣእቲኹሞ ዘለኹም ናይ ለውጢ ሓደ ናይ ነሽን ቢልዲንግ ህንፀት ሃገር ዝበሃል ሲ እንታይ ፕላትፎርም ኣለና እንታይ ስተፕስ ኣለና ክንገብሮ ዘለና ኣብዚ ክስታይ ምእተኽዎ ኣነ ካልኣይ ነገር እዘን ትራንዚሽናል እየን ናይ ሃገራት ኣፍሪቃ ትራንዚሽናል ክበሃል ከሎ እንታይ ማለት እዩ ገሊኡ እቲ ኢኮኖሚአን ኣብ ካፒታሊስት ስርዓት ዘሎ እዩ እቲ ገሊኡ ግን ኣብ ካፒታሊስት ስርዓት ዘይኮነ ኣብ መጓሰን ኣብ ሕርሻን ዝተመርኮሰ እዩ ነዚ ክልተ ናይ ቁጠባ ስርዓት ከመይ ጌርና ኢና ነቀራርቦ ንሱ እንተዘይቀራሪብናዮ ኸ እንታይ ዓይነት ፀገም ይፈጥር ሕጂ ንኣብነት ሓረስቶትን ጓሶትን ናብቲ ናይ ዴሞክራሲያዊ ስርዓት በሃልሲ ከመይ ገይሮም እዮም በቲ ዝግብኦም ከምቲ ናይ ብዙሖም ከም ህዝቢ መጠን ሙሉእ ተኻፋልነት ዝነብሮም ከመይ ጌርካ ኢኻ ተካፍሎም ስለዚ እቲ ኢኮኖሚክ ዲቨሎፕመንት ሕጂ እዚ ዝኽገብራ ኣለዎን ገለ ዝብል እዚ ኩሉ ናይ በዓል ዩናይትድ ኔሽንስ ናይዘን ዲፈረንት ኢንደክስስ ገለ ንርአዮ ግን እንድሕሪ ፀቢቅካ ርኢኻዮ እቲ ኣብ ሞጓሰን ኣብ ሕርሻን ዘሎ ህዝቢ ምስቲ ኣብ ናይ ካፒታሊስት ስርዓት ዘሎ ህዝቢ ከመይ ገይሩ ተሓዋዊሱ እቲ ኢኮኖሚክስ ከመይ ጌርካ ኢኻ ትቀነባብሮ ወይ ከመይ ጌርካ ኢኻ ነቲ ኣብ ሕርሻን ኣብ መጓሰን ዘሎ ናብቲ ናይ ካፒታሊስት ስርዓት ተእትዎ ምክንያቱ እቲ ሪኮመንድ ዝገብርዎ ነተን ኣብ ካፒታሊስት ስርዓት ዘለዋ እዩ ዝምልከት እምበር ነተን ኣብ ትራንዚሽን ዘለዋ ከመይ ጌርካ ሓረስቶትን ጓሶትን ምስቶም ናይ ካፒታሊስት ስርዓት ኣብቲ ናይ ቁጠባ ተኻፈልቲ ትገብሮም ወይ ከመይ ጌርካ ትራንስፎርም ትገብሮ ነቲ ናቶም ኢኮኖሚ ካብ መጓሰኒ ካብዚ ሰብሲስታንስ ኢኮኖሚ ዝበሃል ወፂኦም ኣብቲ ናይ ካፒታሊስት ኣክቲቭ ኤክስቼንጅ ኢኮኖሚ ዝካፈለሉ መገዲ ከመይ ጌርካ ኢኻ ተምፅእ ሕጂ እዚ ፓርቲ ናይቲ ዴሞክራሲ እዩ ምክንያቱ እንድሕሪ እቲ ኢኮኖሚክ ስርዓታት እንድሕሪ ተኸፋፊሉ ኣሎ እቲ ህዝቢ ተኸፋፊሉ ኣሎ ማለት እዩ እቲ ተኸፋፋልነት ናቱ ኣብ ዴሞክራሲ ከዓ ክፈላለ እዩ ማለት እዩ ስለዚ ሕጂ ኣነስ እንታይ እምበልኩ ስትራክቸር ናይታ ስቴት እዚ ትራንስፎርሜሽን ናይቲ ሳብሲስታንስ ሴክተር ዘሎ ከመይ ጌርካ ከም ተቀነባብሮ ወይ ትራንስፎርም ትገብሮ ድሓር ከዓ ነቶም ረክዝትስ ናይ ዴሞክራሲ ዝበልክዎም ኔሽን ቢልዲንግ እዚ ምቅንብባር ናይቲ ትራዲሽናል ሞደርን ኢኮኖሚ ዘሎ ሳልሳይ ከዓ ነቲ ስትራክቸር ናይ ስቴት ብዝበዝሐ ተመክሮ ብክስታይ እንታይ ምበልኩ ኣነ ኣግፊሕና ክንሪኦ ኣለና ፅቡቅ ጌርና ክንሪኦ ኣለና እዚ ጌርኩሞ ዘለኹም ፅቡቅ እዩ ግን ኣነ ኣብ ምንታይ መንፀፍናቱስ እንታይ ምገበርኩ እዚ ረክዝትስ ከመይ ጌርና ኢና ቢልድ ንገብር ምክንያቱ ነቲ ረክዝትስ ከይገበርካ ዴሞክራሲ ክትገብር ኣይተኻእለን ምክንያቱ ሃገራት ኣፍሪቃስ
ኣይረኣያናን ከመይ ገይረን ከም እቲ መንፀፍ እቲ ረክዚት ናይ ዴሞክራሲ ከም ዝገብርኦ ንሱ ከይገብራ ከዓ ኣብ ዴሞክራሲ ሳክሰስፉል ኣይኮናን ዘለዋ ኢለ ምበልኩ ሓንቲ ካልእ ከዓ ብወሳኽ እዚ ኣብ ኤርትራ ብ2001 ዝነበረ ንኣብነት G15 ገለመለ መጀመርታ ድሕሪ ትውግእ እንታይ ክግበር ተወሲኑ ነይሩ ሓደ ኮሚቴ ኣቆይሞም ነይሮም ሕግታት ናይ ምርጫን ሕግታት ናይ ፓርቲታትን ክነድፉ ሕጂ ንድሕሪ ሪኢኹም ኮንኩምሲ ብዙሕ ክስታይ ነይርዎም ፀገማት ነይርዎም ንኣብነት ሕጂ ናይ ፓርቲታት ንክቆማ ዝብል ዝፀሓፍዎሲ ካብ ክልቲኡ ሃይማኖት ካብ እስልምናን ካብ ክርስትያንን ዝተሓወሰ ክኸውን ኣለዎ እቲ ኣባላትን ናይተን ፓርቲታት ከምኡታት ክስታይ ገብሩ ነይሮም እሲ ንኔሽን ቢልዲንግ ብጣዕሚ ኮንሽስ ነይሮም ማለት እዩ ግን በቲ ሓደ ወገን ከዓ እዝን ከማላ ኣለውን ክትብል ከለካ ነቲ ፓርቲታት ነቲ ፍሪደም ናይ ኦርጋናይዜሽን ከዓ ፓርቲ ኦርጋናይዜሽን ከዓ ቁሩብ ትትንክፎ ኣለካ ማለት ሓፅሩ ትገብሮ ኣለካ ንኣብነት ሓንቲ ኣብ ከበሳ ጥራሕ እንድሕሪ ኮይኖም ኣባላታ ኣይተፍቅደላን ኢኻ ከም ፓርቲ ክትቀውም ማለት እዩ በቲ ናትኩም ሳጀስት ገይሮሞ ዝነበሩ ምክንያቱ ካብቲ ካልእ ዓይነት ወገን ህዝቢ ድማ ካብተን ዝተፈላለያ ብሄራት ናይ ኤርትራ ስለዘይትውክል ስለዚ ሕጅስ በቲ ሓደ ነፃ ኦርጋናይዜሽን ናይ ፖለቲካል ፓርቲስ ክንብል ኢና በቲ ሓደ ወገን ከዓ ፍርሒ ስለ ዘለና ናይ ብሄራት ጉዳይ ነተን ብሄራት ከዓ ብመጠኑ ዝሓቆፈ ክኸውን ኣለዎ ክትብል ኢኻ ሓፁር ትገብረሉ ኣለካ ማለት እዩ ነቲ ፍሪ ኦርጋናይዜሽን ዝብል ስለዚ ኣነ ብናተይ ትገብሮ ዘለኹም ብጣዕሚ ፅቡቅ እዩ ግን ቁሩብ መንፀፍ ምወሰኽ ኩሉ ብሕልፍነት ናይ በዓል ዴሞክራታይዜሽን ገለሴት ረኩዝት ከ ግድን እዩ ዴሞክራሲ ንፈቱ ኢና ንደሊ ኢና የድልየና እዩ ግን ሳክሰስፉል ንክንከውን እንታይ ዓይነት ረኩዝት ኣለዎ ትረኩዝት ከመይ ጌርና ኢና ኣብዚ ፅሑፍና ነእትዎ ዝብል ሓሳብ መቕረብኩ መስለኒ ይቐነለ ወዲ ኣለኹ على ايتي وقدت انقرنا حنفزن متن من لو አባጋይሽና ካብቶም መጽናዕቲ ዝተዓደምኩም ካሌብ ርአዮ ነይረ ክብረኣብ መኒኹም ከም ዝዓብየ ኣይፈልጥን እየ ካብ ካሌብን ካብ ክብረኣብን ክልቲኹም ተኸታቲልኩም እስክሕዞን ርኢቶኹም ሃቡና والسنغال أنا كوا بزحتو إذا أمبيبيا حق حيش بتعمل صبو سراحي تسريحي دلو ولو دكتور فتسوم صبو جيرو احتسرا بيلو نتسالسان كلتن بيج احتسرا بيلو بزيادة خم نردو جيرو أقريبو والله صبو سراحي بزح إيدي حفكة بزي تتابعكو فيري ماينور زخونا إيو ምናልባት ሓደ ከም ክተቕሶ ዝደሊ እቲ ናይ BTI ኢንዴክስ ኣቐሚጥኩሞ ዘለኹም እቲ ስኬል ቫልዩ ዋላ እቲ ትሬሽሆልድ ቫልዩ ካብ ክንደይ ምዃኑ ኣይተፃሕፈን ንኣብነት ሕጂ ናይ ኤርትራ ሓደ 2-3 እንዳበልኩም ዋላ እቲ ትሬሽሆልድ ኣብ ገጽ 4 እንድሕር ርኢኻዮ ካብ ክንደይ እቲ ትሬሽሆልድ ቫልዩስ ኣይተፃሕፈን ኣነ ከይደ ኣብቲ ዌብሳይት ርአዮ ኣለኹ ካብ 10 ኢድ ብመብዛሕቱ ግን سمعتنا وي إذا ورقة زندرخوا سي يتم مناصر ريفاليوسي سكيل كندي مخانو انتزي اتو ندحرج ماينور يوغن اقدا سخوين تسلا تسمعنيو قال ابتناي اب قص 4 امسلني او اب قص 4 ابتي planning for political transformation زبل ازي صبو زخونه نطبتاتيكم أقميتكم مودلهم حنتجن نعي بفلاي أبتي دكتور فتسون كقولت أخلو تي purposeful transformation يلودلو حدا كم أقد داس خوينا تسمع عني نتبي إذا قمتكم ما تا identify the root cause of the problem تبلع كما ترى لكم ما محلاف سنة تا ورقة تايتهب تمانية أمو انتا يمتم identified root problem كوينام دلو نعم
بتصبق كي تزرزر كاس كما رأست رأي identify كجبر على truth problem إلى سلد خد كوسي نتورق تاي هبتموني مو بفلاي تنقلت دحن مسجزية كهبت ما خلا خوناتن كي أكتر سبع المنيوم point of leverage انتهى لنا جلز بالجرباتات كن إيش عمل سي كنا قالس كلناس انتهي تخلنا أتليس نحبر نسا معلو تنكي ويكا root cause ناي إذا كل مقدرانا سي انتهيو إلنا جن well articulated كنقبرو expected جيره أبزا ورقات مو نساون تبقى غيركم articulate تقبرو at least سي كبق سنة زخل أبرأس كلنا دلو حنين دبلنا إزي إتو بروبلمنا إزي إتي مسرة أو شجرنا النبلو point سي انتهي مخان أو economy دي أو political دي أو تمحبرة أو قوما دي أو value دي أو culture دي أبت محدرة ديو أمنتايو إتي root problem كوينو دولو إلنا أوروب نزي بمصنعات استدقفة دي ولا بديالوج more articulate تزخون مفتحو نجزيو زي إنين دلواني حسب تمت إنه خذ من لسكاي thank you thank you كارب بتاعنا قدست نتوتاتين thank you ما خبر أبقى أسهل سايد خصة قبلت رئيتها قربا سلازلواسي بزح أتقالي لك من الشلنا يو دكتور فطم ካልኦት ኣባላትና እውን ንሕግዞ እንተለና ክንሕግዝ ኢና ግን ክብራብ يقريت عن جيزي باللين حسب سمعي كنت فولي قصية باللين سوري رايت I think سنغلا يعني شيء كوس غلا بزح حتتات كم زي نحتت يخم قريبكم من البات كابتن دقربا حتى مصنعات صحفات ازيا بناتي بقمقم بلصتن دحشتن يخبلا دخل that's why كابا جميل كحتو ولا قراربا ناي دكتور فتصمون زياده لما انت مور بروح كوينو سلا درخبكو بزح أنا كالوت من البات حتى تدي حتى ناس من البات زين ببنا يا أخي يمثل أم بيبنا هنا in fact نابت ويب سايت كده ونرئيه again honestly you guys are did a good job يعني لنا ክብረኣብ እውን ከም ናቱ ርኢቱ ከም ዘለካ ከም ተቕርባ ዘለካ ገይረ ክወስዳ እታ ርኢቶ የብለይን መባልካት ርኤየ እሞ ከም ናይ ኩስቶ ትብል ዘለካ ጌርና ወሲድና ኣለና ሓራይ ተዘይኮይኑ ባዕልካ ግለፅ ኣይ ሕጉስ ኣይኮንኩን ነቲ ፅቢታተይ ኣየማላእኩምን እንተኮይና እንታይ ትዛረበሉ እሞ እንተኮይና ከዓ ዕድል ክንበታ ኢና أنا غناي كاليبان እግረ መንገድና እንዳስሓቅና እንዳተፃወትና ክንከይድ ተረዲኣትና ኔና ኣብዘን ሰለስቲአን ዝቐረባ ክቶ ፕሮፌሰር ዶክተር ፍፁም ርእቶታት እየን ከም ዘለዎን ቅቡላት እየን ምናልባሽ ግን ትውሳኺ ክስታይ እንተለካ ፊድባክ I think قبل رئيتو بكلهم زقربة I think نتا ورقة ذهب تما رئيتو تاعتي قريبو بروفيسور كيدانو كم زبولو اتي مور ابتي political transformation وهاد هيبكم ابتي ورقة تنا economy نا governance بزو حاي قلزني مو نوعيتات انت زوسخو زبقيرو مهبتامو اقداسي إلو نير حقي اتي political transformation جن I think تقندي حمرت نايتي لوتي تي political transformation اندحر زي اللو اندحر يتحدثو نتي كالتنا كتبات قال ولا تقابلنا نسون مسؤول زتحازي حجي ديمقراطيك سيستم تزي بالكا تي قابلنا نسن جزارسو حما قابلنا نسيد خون تي قطباون بتزدله كي كيد يخلي مالتي جن I think زاني بروفيسور كيدان زبلا توسع ريتون نتا ورقت كتهب تمات خيل يا خنتا يدسو زغربا لحالتي ناي اتمدرخ ناي مسغار تلوتي ناب ديمقراسياوي سرعات كتملس نت حزبس بخمي غير كتدالو عليك زبلاون ازي اقداسيت يعني هناتو وساني تزلنا يكونتات رينا يلنا تهزبا متا كونتات هالو رينا يلنا حجنتي ابتي حجي زلو كونتات ناس حزب رينا نصيلنا
ኣብ ምዕራብ ዘሎ ዲሞክራሲ كن هو وي كم زورس كنقبرو أتقامي حجي مدرخ بمدرخ كم زي بروفيسور زبولو نتي أبقت أرزولو بخمي جيركا سي نا ديمقراسياوي مسرح تلا ما مدو ألا ما ميركا دما نابت بحراي وصو زخونا ديمقراسياوي أقباب تساقاقر كسر حال زولو بفيز نتي مدرخ بمدرخ قليلة عريبة يعني ريتهم دك حاجر كرادو زولو قداي زي ኣብቲ ሮድማፕ ክንስእልን ኮለና ምስ ዘሎ ኩነታትና ሕጂ ካሊእ እውን ጠቂስዎ ነይሩ ምናልባት ዕምቆት ተድልያ ትኸውን እያ እታ ህልው ኩነታትና ኣብ ከምዚ ኢና ዘለና ስለዚ ነዚ ትራንስፎርሜሽን ካብዚ ተበጊስና ብከምዚ ዓይነት መንገዲ ሒዝና ኢና ክንስጉም ዘለና ኢልና ምእንታን ክንዛረብ እሳውን ኣገዳሲት እታ ህልው ኩነታት ናይቲ ሃገርን ናይቲ ህዝብን ሽዑ እቶም ደቂ ሃገር እቶም ቅዱሳት ደቂ ሃገር ንለውጢ ዝደኽሙ ዝለፍዑ ዘለዉ ደቂ ሃገር ተኣኪቦም እዚ ዘለና ኩነታት ከምዚ ዘሎ እሞ ኣብቲ መጀመርያ እዋን ንሕና ሕጂ ብፌዝስ መቃቂልናዮ ዘለና ምናልባት እቲ ንሕና ዘቕረብናዮ ግብራዊ ከይከውን ይኽእል እዩ ኣብ ዘተ ምስ ቀረበ ግን ናይ ኩሉ ሰብ ሓሳብ ሰሚዕካ መጀመርያ ብከምዚ ንጀምር ድሓር ኣብ ዓመት ድዩ ኣብ 2 ዓመት ኣብ 5 ዓመት ድዩ ኣብ 10 ዓመት መደባት እንዳሰርዓና ናብ ከምዚ ክንበፅሕ ንኽእል ኢና ኢልካ ክሰኣል ይኽእል እዩ ምናልባት ሕጂ ከምዚ ካብ ናይ ዲክቴተር ወፂአን ናብ ዲሞክራሲ ዝሓሸ ዲሞክራሲ ዝኣተዋ ሃገራት ኣፍሪቃ ኣለዋ ከም በዓል ጋና ሕጂ እንተሪእናዮ ካብ ውልቀ ምልክዮም ናብ ዲሞክራሲ ተሰጋጊሮም ናይ ራውሊንግ ነይሩ ምስለና ኣነ ጀነራል ድዩ ዋላ ኮሎኔል ካፕቴን ዲ ነይሩ ኣይደኖ እቲ ዝመርሖም ዝነበረ ክትምላእ ኣለካ ሰንጋል ራውሊ ነይሩ ንዕኡ ሕጂ እሱ እዩ ነቲ ስልጣን ገዲፉ ናብ ዲሞክራሲ ነቲ ሃገር ከም ዝሰጋገር ገይርዋ ድሓር ጋና ሕጂ ካብተን ዝሓሸ ዲሞክራሲ ዘለወን ሃገራት እትበሃል ኣብ ኣፍሪቃ ማለት እዩ ሕጂ ኮሚታት ተመክሮታት ክቅሰም ይከኣል እዩ ሳቶም ልክዕ ከምዚ ናሕና ናይ ገጠር ህዝቢ ኣብ ማሕረስ ዝነብር ህዝቢ ኣለዎም ኣብቲ ናይ ከተማ እውን ናይ ኦርባን ላይፍ ወይ ናይ ኣርባን ላይፍ ዝነብር ህዝቢ እውን ኣለዎም ስለዚ ብከመይ ክትሰጋገር ትኽእል ክሕሰበሉ ይኽእል እዩ ግን ብሓደ ረድፊ ግን ካብ ዘለናዮስ ናብ ውፁእ ዝኾነ ዲሞክራሲ ክትኣቱ ፀጋሚ ስለዚ እቲ ዝሓቦ ርእቶ ኣቲን ካብታ ወረቐት ተወሲኹስ እታ ወረቐት ሰፊሓን ዓሚቓን ክትቀርብ ዘለዋ ኮይኑ ኣነ ይስምዓኒ የቐኒልና ነቲ ርእቶ የነረን መስለኒ ኩለ ሰንጋል ተለካ ወስኸሉ ካልኦት እውን ብፅኦትና እንድሕር ርእቶ ኣለዎ ክውስኽሉ ይኽእሉ እዮም ፅቡቃት ርእቶታያን ቀሪበን ሓንቲ ኢምፕረስ ዝገበረትኒ እቲ ሩት ኮዝ ናትና ክንፈልጦ ኣለና ትብል ነይራ እሞ ኣብቲ ሲትዌሽን ኣናሊሲስ ክንፅሕፍ ፅሕፍናያ እታ ወረቐት ርኢካ ተኸይንካ ብዓቕምናስ ኣብኡ ክንገልፆ ፈቲና ኢና ሕጂ ምድግጋም ከይኮነና ኢልና ኢና ሲኮንስ ሓሊናስ ሲትዌሽን ኣናሊሲስ ኣብኡ ስለ ዝወዳእናዮ ሕጂ ኣብዚ ተንፀናዮ ከዓኒ ምድግጋም ክኸውን ኢልና ዝገደፍናዮ ስለ ዘሎ ኮይኑ ይስማዓኒ ተመሊስና ነታ ሲትዌሽን ኣናሊስ ክንሪኣ ኢና ኣብቲ ሲትዌሽን ኣናሊስ እንታይ እዩ ሩት ኮዝ ናብዚ ዘውደቐና ንዝብል ተከራክር ነጥበላ ከምዚ ምሻለካ ሓደ ግዜ ኣብዚ ሩት ኮዝ ናትካ እንታይ እዩ ፕሮብለም እንታይ እዩ and what are the root causes ክትብል ከለካ እታ ዝሓየለት ከተቐምጣ እዚኣ እያ ካልእ ብትሰማማዕ ትኾኑ ሳይ ምክንያቱ ኮር ፕሮብለምና ናትናሲ እዚ እንታይ እዩ ንዝብል ገሌና እንታይ ኢና ንብል ስቴት ካፕቸር ኣሎ ዲፕ ስቴት ኣሎ ገሌናስ ኣብቲ ሲትዌሽን ኣናሊሲስ ከነቐምጥ ከለና ኣቕሚጥናዮም ኢና እዚኦም እዮም ቀንዲ ፀገምና ስለዚ ነዚኦም ከ ነዚ ፀገም እንታይ ትገብር እንተደዒልካ ናብ ትራንስፎርሜሽን ናብ እዋማውን ህዝባውን መንግስቲ ምስግጋር ካብዚ ኢና ንብገ ዘለና ምናልባሽ ሓደ ገዲኡ ግን እንታይ ክብል ይኽእል እዩ እዚ ኮር ፕሮብለም ኣይኮነን እዚ ሩት ኮዝ እዩ ኢሉ ክብገስ ይኽእል እዩ ሕጂ ኣብኡ ኩትዕ ከድልየና ስለ ዝኾነ ዝሰብሐ ዝያዳ ዲስካሽን የድልየና ግን ቀብልቲ እያ እና ግን ኣብኡ ኣቐሚጥና የለና ኢልና ኢና ሓሲብና ተመሊስና ክንፍትሾ ኢና ተሓጋገዙና ናትኩም ከዓኒ ጠለብ ንሓትት ምክንያቱ እቲ ሩት ኮዝ ኤንድ ኢንፌክት ሪሌሽንሽፕ ከተውፅእ ከለካ ቻሌንጅ እዩ ስለዚ ናይ ብዙሓት ርእቶታት ናይ ብዙሕ ሓሳባት እንተደኣ ዘይመፅኡ ምስ ትገብሮም ነገራት ኣለውካ
ብዙሕ ግዜ ብወርክሾፕ ኢኻ ትገብሮ ወረቐት ሓዝካ እንዳለጠፍካ እዚኣዶ እዚኣ ትቅድም እንዳበልካ ኢኻ ትገብሮ ሓደ መዓልቲ ንሰሚናር ከምኡ ክንገብር ኢና ተራናትኩም ክህሉ እዩ ስለዚ ዝተጋገናዮ ምስርርዕ እንተዝኣሎ ኣብቲ ኮዝ ኤንድ ኢፌክት ሪሌሽንሽፕ እንዳፃረናዮ ክንከይድ ተስፋ ገብር ኣገዳሲት ነጥቢ ኮይና ስለተሰማዓትን እያ እተን ካልኦት ኩለን ዝበልከን ቫሊድ እየን እቲ መለክዒታት ካብ 10 ምዃኑ ከም ርዱእ ጌርና ስለ ዝወሰድናዮም ድዩ ነይሩ ምግላፁ ኣገዳሲ እዩ very good thank you ፕሮፌሰር ኪዳነ ዝሃብካየን ርእቶታት ቫሊድ እየን ኣገደስቲ እየን ኩለን ብጣዕሚ ኣገደስቲ እየን ከም እንታይ ጥራሕ ዝስከፍ እቲ እዚ ኮንሰፕሽዋል ፍሬምወርክ ክንሰርሕ ከለና ሲ ኣብዚ ዝሓሸ እሞ እንታይ ካልእ ኮንሰፕሽዋል ፍሬምወርክ ኣለና ሕጂ ከነምፅእ ክንከል ኣለና ምክንያቱ ምቓን እንተደኣ ዘይብልካ ታባይ ንላዕሊ ስኻ ትፈልጥ መፅናዕ ተካይድ ክደል ከለካ ሲ ተሲስ አንቲተሲስ ገለመለ እንዳበልካ ምሽቲ ከይድ ሕጂ ሲንተሲስ ትብል ሕጂ እንታይ ቶም ምቓን ዘድልዩና ንሕና ነዚኣ ሒዝና ቀሪብና ኣለና ካልእ ዝሓተታላ ነዚኣ ትኸውን ከም ምቓን ኮይና ብኩሉ ንፈተራርኣና ትኽእል ኩልኩም ብለዩ እሞ ኣርቁናና ኣለኩም ክስዕ እዩ ስለዚ በዛ ቃል እዚኣ ንበገስ ተዛኢልና ኩሉ ነፍሲ እዚኣ ትሕና ክንብገስ ዘለና እታ ካልኣይቲ ስለዚ ፕሮፌሰር ዝያዳ ተመክሮን ክሳይን ኣለካ ዓቕምን ኣለካ ካብዚኣ ካልእ ዝሓሸ መቓን ኣሎ እንተላኢልካና ክንሪኣ እሞ ነዚኦም ገዲፍና በታ ዝሓሸት መቓን ትበሃል ነቲ ኩነታትና ነቲ ዓንቶይ ትብሎ ዝነበርካ ደረጃ ምዕባለና ገለመለና ኣብ ግምት ዘእተወ ካልእ መቓን ኣላ ዓለም ከም ሃብታም ተመክሮ ገይሩ ዝሪኣ ኢልና ንሓስባ እንተላ መተካእታ እንተላ ኩልኩም ክትሕግዙና ተስፋ ንገብር እዚኣ ኣብ ካፒታሊስት ዘለዋ ሃገራት እየን ኣብቲ ፍሬምወርክ ናይ ካፒታሊስት ሲስተም ዘለዋ እየን ንትብል ግን ቁርብ ይጠራጠር ምክንያቱ እዚኦም ዘፅንሖ ኩሉ ግዜ ነዘን ከም ዝኸማና ኣብ ገጠር ዝበፅሒ ህዝቢ ዘለወን ሬጅመንታሪ መብዛሕትአን ሪኢኻ እንተኮንካ ሬጅመንታሪ ኢኮኖሚ ወይ ድማ ሎው ሌቨል ናይ ኢኮኖሚ ትራንስፎርሜሽን ዘለወን ግን ሃገራት እየን እዘን 137 ሲ ድሕሪለን ዘለዋ ኣብቲ ካፒታሊስት ሲስተም ዘይኣተዋ ንክልቲኡ እቲ ኢኮኖሚክ ትራንስፎርሜሽን ንብሎ ዘለና እኮ ናብቲ ካፒታሊስት ሲስተም ንምእታው ኢሎም ዝሓስብዎ ዘሎ እዩ ስለዚ ኣነስ እንታይ ምበልኩ እቲ እዘን 137 ከማና ኩለን ሃገራት እየን ዶክተር ፍጹም ሕጂ ጋና ይገልፅ ነይሩ ቦትስዋና ክትብል ትኽእል ኢኻ ቺለ ክትብል ትኽእል ኢኻ ኩለን እዚአን ኣብ ተመሳሰሊ ኩነታት ምስ ሃገርና ዘለዋ ይመስለኒ ንረኣየን እሞ ንበይነን ተን ሃገራት ከም ከማና ዝነበራ ናብ ቁጠባ ክሰጋገራ ዝኽኣላ ሴሽ ዝበለ ዝኸዳ መነመን እየን እንታይ ካልኦን ክንመሃር ንዝብል ነዚ ምሕርቶም ክኾነና ይኽእል እዩ ኣብቲ ሮድማፕና እንደገና ፋይንቲንን ንምግባር ክሕግዘና ዝኽእል ኮይኑ ይስማዓኒ ከም ፍሬምወርክ ግን እዚኣ ኣገዳሲት እያ ንከም ኤሪትራ ዝኣመሰላ ኩነታት ሃገራት ኣብ ከምኡ ዘለዋ ኣእትዮም እዮም ዝዛረቡ ዘሎ እሞ ኤሪትራ እውን ሓንቲ ካብኣተን እዮም ገይሮማ እታ ሓንቲ ኣብቲ ኢኮኖሚክ ትራንስፎርሜሽን ዝገለፅካ ኣገዳሲት ነጥቢ ነይራ እዚ ሳብሲስተንስ ፋርሚንግ ዝፍተን ስርዓተ ቁጠባ ከመይ ጌርና ናብቲ ምዕቡል ስርዓተ ቁጠባ ንኸይድ ንትብል ግን ብዲቴይል ክንሪኣ ዘለና እዩ ኣብ ኤሪትራ ከለና ኣብ ኢንዱስትሪ ከለኹ ዘፅናዕናዮ መፅናዕቲ ነይሩ ምናልባሽ ግዜ ከይቀትረልኩም ኣብኡ ዝርዝር ኣእቱ ነይ እንታይና ክንገብር ፈቲና ግን ሃገርናስ ሕርሻ እዩ በኣጋጣሚ ጤልያን ዘማዕበለና ከዓኒ ኦርጋናይዜሽን ኤንድ ኢንዳስትሪያላይዜሽን ከዓ መበገስ ኣለና እዚ ክልቲኡ ከመይ ገይሩ ይወሃሃድ ንትብል እንዲኻ ኣብቲ ናይ ቁጠባ ስነ ፍልሲ ሓሳብ ፎርወርድ ኤንድ ባክወርድ ሊንኬጅ እንዳበልና እንዲና ንገልፆ እቲ እተን ፋብሪካታት ሲ ምስቲ ሓረስታይ ከመይ ገይረን ይተኣሳሰራ ሕጂ ካብኡ ጥረ ነገራት ክትወስድ ክትክእል ኣለካ እተን መጀመርታ ፎካስ ትገብረለን ኢንዱስትሪ ኣብ ውሽጢ ዓዲ ንዘሎ ጥረ ነገራት ማዕድን ክኾን ክእል እዩ ናይ ሕርሻ ፍርያት ክኾን ክእል እዩ ከመይ ገይሩ ኣብ ተመስርሑ ቫልዩ ኣድድ ይኸውን ሕጂ እንታይ ትገብር ኣለካ ነቲ ገጠርን ነቲ ከተማን ክትተኣሳስሩ ኣለካ ነቲ ገጠር ናብ ኮመርሻል ፋርሚንግ ገፁ ከም ዝኸይድ ካብ ሳብሲስተንስ ፋርሚንግ ከም ዝወፅእ ንዕኡ ዘድልዮ ቴክኖሎጂ እተን ፋብሪካታት ሰሪሐን ከም ዝህብኦ ስለዚ እዚ ፎርወርድ ባክወርድ ሊንኬጅ ዝብል ነዚ ኣምር እዚ ዝገልፅ እሞ
نعو مسارات غيرنا انترناشنال مسلحة الزقورنا انترناشنال كامبانيتات وصيرنا أبسلست سيكتر كم يجيروا فورورد باكورد لينكيج مثلا كم يجيروا أمود أتاخاني export oriented نقول نفس الماكرو بوليسيناتنا export oriented كهون زلوا سلز أب تكستايل أب تكستايل أب ناي قربوتن وصيتهم leather and leather products and تاسال سيتي أو minerals بحفشوا كانوا جنا forward bank يجيبه كانوا جنا أتن فابريكاتات كأنا أمود أتا forward نقول ذنها export oriented كخم يكونين هذا أبي عداقة انتاي ستاندرد تمارين انتاي تكنولوجي انتا تأتاتشيلة سيدنا إذن سلستين sectors are إريترازلوا زتمالئ the international consultants تدالوا سند علينا سلز انتاينا خنقبر ندلي already تتصنع له حجي 2096-97 ودينا عدالينا حجي أوديت تكون كم زخير ضد أنندي ما بقى سجن علينا أبديت مقواتا حجي ذقن أبزي المورك نحط كوينوس لزي سمعنا جن بزعبوس أي قلاتنا أنت يا أخوي كدير قالوا رأيته خانتاينيرا بزعبا political transformation أبزا قراربانا بزعبا political transformation ترح فوكس جيرنا نخون مخنياتو بوليتيكا خا معركة جبركا نتخالد تأتاشي رسل الخير هذا مربعتان أبتا سند ناسي ولا ناي قطبا ناي governance جلس نتقصنا مسيري رأينمو اذكر عيني خاموتن سنداتنا تماليسكا ناتي conceptual framework أب قطبا أب بوليتيكا تحجينا زلنات فوكس جيرنا أب قطبان أب governance كأي تزاربنا ندينا نحبي تزاربنا خلنا تقرم زلو خينسو معاني يغني لي ካልኦት ርኢቶም እንተሎ እንተዘይኮይኑ ናብቶም ኣጋይሽና ክንከይድ ካብ ኣጋይሽና መን ኣሎ ዕድል ዘይሃብኮ ርኢቶ ክብል ሓውስ ማዒር ክበካየ ካብ ኣጋይሽና መን ኣሎ ዶክተር ሳራ ትሕግዝኒ ካብ ኣጋይሽና ኣብዚ ሕጂ ምሳና ዘሎ ርኢቱ ክህብ ዕድል ክንህቦ መታን حاوس معير بدحريو قدامنا تفكره دكتور سارة اسماعيل عيد له هاتوم عدمنا يوم سندنا زنبورون رئيس ذهاب له الحجز له لا اللون اوكي ثانك يو حاوس معير قدم بحال باشاي كبكه سلام كلهم غميقنيهم انتاي زبالسي شويه بعدنا كان لبوا غيرني انا حجاسي اذا قرارباناتكم كمزي بانيل يا خوينا يعني احنا خاني خمزي تاون هول ميتينغ نو خو سمعوني خابتي هول زمصي ጉዳያት አመዝግብኩም ከይትኩም ነቲ ትሕዝቶናትኩም ህፍተሚ ሒዝኩም ንኽትከዱ ይመስለኒ ግን እቲ ግዜ ሲያብዚ ውዳሎ እዚ ድሕሪ ምባለይ ولا እንታይ ዝበሃል ሲ ክንብርክት ከይንብርክት ما يزولو نبصح نديو انا I fully concur ወይ ከዓ ይሰማማዕ ምስ ፕሮፌሰር ኪዳኔ يعني nation state formation and nation formation groundwork lay ድሕሪ ዘይርካ maturity ኣብኡ እንተዘይበፂሕካ ዝኾነ ነገር زيتي مسرعتي صبوغ يو طبعا حما كتبوا لها يتخدين يا صبوغ يو كغبر زلو وينيو ينسي عدل نايتاشو يقولون يعني سلازي زي يا كومنت يمسا خلايتي كومنت ويكا لوبو ازبلا ولتي زلو انتايو we are assuming it بس مسرعتي زي assuming عدل كنجبر مني ابي سلامي تكا زي سيف لي 72 hours سبهلا من زبليني يفلتكم كباتاتن سيف وطيناسي we are assuming يعني normality زلو وهدأت زلو سلام زلو خونتات فطرموني إزيتات أبويتي تاشم زغون زبدي زي حالي سو ግን እንታይ يعني حاجة تالوا ورادو له أبزي هجسي I'm looking at the list يعني نابنت سي كل خطريون كلها سي زي ليست نجزا رسوسي
ካብቲ ሓደ ፕሮብሌም ክተፅንዕዎ ዘለኩም ኮይኑ ይረኣየኒ يعني ዛ ሊስት ገዛ ርእሳሲ يعني ምናልባት ስፔሲሜን ናይቲ ኩነታት ሕጂ ሁሉ ኩነታት እዚ ዲክቴተርሺፕ 30 ዓመት ኣብዛ ሃገር ኣተኣታትይዎ ዘሎ ኩነት ዝገልፅ ከም ስፔሲሜን ክትወስድዋ ትኽእሉ يعني እዚኣ يعني ስለዚ ከምኡ ከምዚ ሕጂ ትዛረበዎ ዘለኹም ኣብ ካልእ ቦታ ይኽየድ እዩ ብንኣብነት يعني بعربኛ ዝዛረቡ ሰባት ዲዮም ግሩፕስ ኣለዉ ገለ የለኹም የፅንዑ ሕጂ we are simply moving parallel ኢና ንኸይድ ዘለና يعني ከምዚ ኣብ ሓደ ኮንቨርጅ ክግበር ክኸውን ዝኽእል ጉዳያት እንድነካይድሲ ፓራሌል ኢና ንኸይድ ዘለና ከምቲ we are simply submitting እቲ ስታቱስ ኮ እቲ ስርዓት እዮም ዝሰራዕ ዓመት ተኣትዮ ዘሎ ንዕኡ ተቐቢልና ብኡ ንኸይድ ኣለና يعني በበይንና ነፅንዕ ኣለና በበይንና ንዛረብ ኣለና በበይንና يعني ኣብዚ ሕጂ ክሪእን ከለኹ እስማኤል ጥራሕ እዩ ዘሎ ምሳኹም يعني I have to be very I like to be very candid كمان يعني when I put my ideas forward I put it with integrity and with candor يعني بنصحنا يعني I would like to see ካብዞም 16 ሰባት محمدات ولا اسماعيلات እንተዝህሉ እዚ በጋ ናይ ኩሉ መፅናዕቲ ኢልካ ትወስዶ መሰለኒ يعني زي ኣብዚ يعني እዞም ተፅንዑ ዘለኹም ምናልባት I know ሰንጋል from the time of Senate يعني سنتي كله يعني سي بزح مصنعتات تقريبا كونستيتيوشن درافت نيرون قال نيرون انا ابو انفولف نيري بس اني نيري يعني من ابا دايركت اللي مسبح سنغلا يراقب النيرو هو غير يعني حجي نصي حيش كابز حجي نريو زلنا يعني كابز حجي اقاب نريو زلنا شي نصي حيش انا لسه انك ارثرا قصي عينتني يمزح يمزح تريو له قداي نيرو مالك يعني እዚ ከም ትዕዝብቲ ዘቐምጦ ዘለኹ ሕጂ በቃ ኣነ ሓንቲ ሕቶ ሓትየ ዘለኹ ዶክተር ፍፁም ፒዳሽሙሲ يعني ከም ሪፈረንስ እዩ ደንቅና ከዓኒ ብዙሕ ኣቴንደንስ ኣብ ብዙሕ ቦታታት ከምኡ ኢና ንብል ዘለና እዚ ከስተመሪ ሎውስ ናይ ኤርትራሲ ከም ናይ ሪፈረንስ ክቁፅር ይከኣል እዩ ኣብኡ ንኸይድ ኢና يعني ምንጪ ናይ ሌጅስሌሽንስ ወይ ከዓ ናይ ኮንስቲቱሽናል ኢሹስ ገለሲ هون يخيل يوزبل تاشم الله don't you think يعني سي أبو نحن ده خيرنا يعني كابي حجازي زخون سي كابي مثلا لا polarization هو سيو دنكلنا تونكم سيوم صاحونا تونكم سيوم أب كبسا 3-4 حمشتلو أما تحتي هندول له إذا نحن ده خم تاشم هون إينا يوسي يعني حجازي نيو how do you think يعني دياسي كما يقولكم سي positivity ناتو ني negativity ناتو نسي يعني أبي يجمر أبي هذا أبزي comments دلهم يعني كم حتى يزار بدلهم و thank you very much زي سبوي مثلا تاج زي زلوا جين أفترى بروفيسور خداني زبلوا مجمبريا نودو زلنا نجارلو state formations بهالالو are we going to now attend the sun ساعات ساعات سي يعني ابدن كل زلو حزبي توقي زلو بزي وطن تدقيش زلو سي يعني نورمالي ابو مصي سي خمزي كماين يعني ود خبصاي طبعا يعني ولا صاحوتاي تخونكو سي اب كبسا توليده زخونكي يعني وكا خبورده زلو سي كماين خبا قرده زلو ني كم سنغالين حسب يغيل يعني بخو حسيبو بسانا خواسا يغيل ده ايكيني this is what Professor Kidane was alluding to مثلنا يعني أنت زي تجاجية مالتي thank you very much سنغال وخالوت قلنا اسماعيل لقد ما حاطط الكلام كي تكون نمبر نيشن بيل لنا أغريبنا يا أخوينا نبي حزنا هنا نيشن بيل نحن نتحرك أنت زيك إلنا فسانينا خنكي تزيك إلنا إذا فجر زي أنا كلنا خنجوران تزيك إلنا لو تزب حلا إريترا ترجم أي فلون الناس تسامع عناينا سلذا أبو خلينا خليك تسامع معنا حلوت كم تسامع معنا جرنا أي قربات رح يقبل ذلك أبزا رود ماب دكتور فوتشوم لمونا أغريباي بما يتقبل زلوا نيشن بيلدينا يلو ناشنال هارموني يلو أغريبنا هنا سلذا اسماعيل مساحة على حدا بيج نازلنا سلذا سي كما يديرون السنة تقولون نزبل جن من حدا سب قدرت راح يمثلنا نجزي جن حلفة ما يقوم على أصل ناس زي كونك
ናይ ክልቴና ጉድለት ስለ ዝኾነ ነቲ ናይ ክልቴና ጉድለት ብኸመይ ይምልእ ንዝብል ጥራሕ ንዘራርብ ኣብ ሃገርና ለውጢ ክመፅእ ንሕና ርእቶ ኣለና ኩሉ ርእቶ ኣለዎ መን ርእቱ የቕርብ ፍልሊና ኣበይ ከም ዘሎ ንፈልጥ እሞ ኣብቲ ናሽናል ኮንፈረንስ ምስ ኣተና እዚኣስ እዚኣ ዘይተሓይሽን ንኩልና ዓዋቲት ጌራ ትወፀና ንክንብል ግን በቢ ዘለናዮ ሰነድና ወረቐትን ሒዝና እንድሕር ፀኒሕና ግን ነቲ ናሽናል ኮንፈረንስ ዝበሃል ኮንሰንሰስ ኣብ ምፍጣር ንሰርሖ ባይታ እሲ ሓጋዝ ክኾኑ እዩ ኣበይ ኣሎ እቲ ባይታ እንዲና ንብል ነርና ናይ ኩልና ሓላፍነት እዩ ተጠቃሊና እንተመፂና ግን ናብ ዝተፈላለዩ ዝዓኻኽን መሰባት ሒዝና ክንቀርብ ንኽእል ኢና ንሕና ብምሉኡ ንሓደ ንክልተ ዝብል ኣይኮነን ንኤርትራ ንብምሉኡ ዘርብሕ ምታና ኣብዚኣ ይሃሉ ኣይሃሉ መሰሉ ዝሕለወሉ ረብሕኡ ዝረጋገፅሉ እንዳበልና ኢና ንሰርሕ ዘለና እሞ እቲ ሓደ ወገኑን ከምኡ ሓሲቡ ከም ዝሰርሕ ንተኣማመን ኣብ መጨረሻ ክልቲኡ ሓሳባት ከዓ ክነዋስበሉ ስለ ንኽእል ኣብቲ ናሽናል ኮንፈረንስ ክንራኸብ ከለና ሲ ዝተማልአ ነገር ይኮነልና ስርሕና ዕየው ገዛና ሰሪሕና እንተደኣ መፂና ካብ ዝብል ኢና እሞ ኣይተፈላለናን ምናልባሽ እታ ቀዳመይቲ ዝበልካዮ ግን ታውን ሃውስ ዓይነት ሚቲን እዚኣ ኣይኮነትን መደባ ከምኡ ስለዘይነበረ ጥራሕ ኢና ብቀዳማይ ኢልካና ርእቶካ ተቐቢልና ሎሙን ትደግማ ኣለካ እሞ ዕላማ ኣለዎ ዝኾነ ምትእኽኻብ ክትገብር ከለካ ንዝተወሰኑ ሰባት ኣብዚ ጉዳይ እዚ ስፔሻላይዝ ገይሮም እዮም የፅንዑ እዮም ተኸታቲሎም እዮም ንዝበልናዮም ናይ ቀዳምነት እንትሃብናዮም ኣነ ሓጢኣት ኮይኑ ይስምዓንን እታ ገዛና ከዓኒ ብከምኡ መዲባቶ ስለዝመፀት ኣብዚ ዝኾነ ሞደሬተር ነቲ ሓሳባት ለዊጡ ብድላዩ ክኸይድ ከዓ ስለዘይክእል ብኡ ምክንያት ጥራሕ ምኳኑ ግን ተረዳእና ቅር ስለ ዝበለትካ ግን ኣብ ክንዲ ኩሎም ኮይነ ይቅርታ ይሓትት መደብና ከምኡ ስለ ዝነበረ ጥራሕ እዩ ባሻይ ምናልባት ኣብዚኣ ክልቲአን ብሓንሳእ ክትመልሽ ኢኻ ናይ ባሻይ ከዓ ጥራሕ ከይትደጋገም ንሳይ ከም ዓላይ መድረክ ነዚኣ ናይ ክልቲኦም ግን ርእቶካ ክትህብ ኢኻ ባሻይ Alright, thank you. ክፍል መፅናዕቲ ቀንዴልና ብጣዕሚ እቲ ዘድልየልና እዩ ማለት እዩ ከምዚ ዓይነቱ ቀራርባን ወይ ብሓፈሽኡ ናይ ትካል ክፍሊ መፅናዕቲ ክህልወና ምክንያቱ እቲ ዝመፃና ሽግራት ስለ ዘሎ ንዕኡ ተዳሊኻ ምፅናሕ ተበግሶኹም ክድነቕ ዘሎ እዩ ብጣዕሚ እቲ ዝቐረበ እውን ዝቐርብ ዘሎ እውን ኩሉ ሻዕ ፅፍፍ ዝበለ እዩ ነልዕሎ ከዓ ኢና ኣብ ካልእ ኣጋጣሚታት ክንዕልል ከለና ነልዕለኩም ኢና ማለት እዩ ከምዚ ዝገብሩ ኣለዉ እናበልና ነልዕለኩም ኢና ማለት እዩ ሕጂ እንታይ እዩ እቲ ቀንዲ ነገር እቲ ናይ እስማዒል ስኽፍታ ዝበሎ ንኩላትና ኮንሰርን ዝገብር ነገራት እዩ ምክንያቱ ንኤርትራ ብምልእታ ንሪኣ ዘለና ወላ ኣይንሪኣን ኣለና ዝብል እዩ እቲ ነገር ማለት እዩ ውጭ ኣገዳሲ ዝኾነ እዩ ግን ምናልባት ናይ ሎሚ ኣርእስቲ ዘይክኸውን ይኽእል እዩ ብመዓልቱ ይርአ ወይ መፍትሒ ይድለየሉ ማለት እዩ ኣነ ዘለኒ እቲ መፅናዕቲ ፅቡቕ ኮይኑ እታ መወዳእታ ዶክተር ዘቕረብካያ እንታይ እትብል ነራ ፌዝስ ኦፍ ቼንጅ ትብል ነበረት እሞ እተን ዝትከላ ኢንስቲቱሽን ንሳ ቀሚጥካየን ማለት እዩ ዊች ሚንስ እዚአን ተን ኢምፖርታንት ዝኾና ንደውላ ነታ ዘላ ሃገርሲ ናብ ደውላ ዝልውጣ ነጥብታት ኢኻ ቀሚጥካ ማለት እዩ ኣብ ኣገላልፃኻ ግን ቅድሚኡ ዝነበረ ዜሮ ሃገር ከም ዘላትና ኣቐሚጥካ ከተብቅዕ ደውላ ከም ዘላ ግን ተመልክት ነርካ ሕጂ ናይ ኣፍ ካብ እግሪ ኣፍ ዕንቀፍ ድዩስ ዋላ ደውላ ኣላትና ኢልካ ኢኻ ተኣምን እዚኣ ከም ሓንቲ ሕቶያ ማለት እዩ ምክንያቱ ተን መወዳእታ ዝቐመጥካየን ንደውላ ዝገብርኣ ኢንስቲቱሽን እስየን ማለት እዩ ንሱ እቲ ደውላ ዝበሃል ዘዛርበና ዘሎ ማለት እዩ ቀንዲ ንሱ ዘይብላ ሃገር ስለ ዝኾነት እያ መትሓዚ ዘይብላ ኩሉ መዐቀኒታት ዘቐመጥካያስ ዜሮ ኮይና እያ ተረኺባ ማለት እዩ ስለዚ ደውላ የላን ማለት እዩ ሃገር ኣላ ደውላ ግን የላን እታ ደውላ እታ ስቴት ትበሃል ሳስቴናቢሊቲ ዘለዋ ንሳ ዘመልክታ መወዳእታ ዘቐመጥካየን ነጥብታት እየን ሕጂ ነዚ ከመይ ክትሪኦ ኢኻ መብሪኽ እንደሊ ኢና ማለት እዩ ካልእ እታ ኣገዳሲት ዶክተር ኪዳነ ፕሮፌሰር ኪዳነ ዘቐመጦ ነጥቢ ኩልኩም ዝጠቐስኩሞ ዋላ እስማዒል ጠቂሱ ዝፀንሐ ቨሪ ኢምፖርታንት እዩ ምክንያቱ እቲ ዝወሰድኩሞ ሬፈረንስ ናይቲ
እንታይ እዩ ንምንባቡ ሸጋሪ በርተልስማን ስቲትስ ትራንስፎርሜሽን ኢንደክስ ዝብል እንድዩ ሕጂ ናይ ኣነ ከም ትረዳእክዎ ናይ ፕሮፌሰር ኪዳነ እንታይ ንብል ሓደ መስሓቅ ከም ዝበልካዮ ሰንጋል እንዳሰሓቀና ክንዛረብሲ ሓደ ዓርከና ነይሩሲ እምበኣር ፅቡቅ ኢኻ ፅቡቅ እሞ ግን ኣይከማይን ዝብለካ ሕጂ እምበኣር ፅቡቅ እዩ ትሪፈረንስ ካብ ዝኾነ ምድላይ እሞ ኣይከምናትናን ግን ሕጂ ምስ ኣውስኻ ብልካ ሰንጋል እንታይ ኢልካዮ ነርካ እሞ ምርጫ እንተልዩስ ኣምፅኡልና ንሕና እቲ ዘለካ ተወከፍ ካብቲ ክንረኽቦ ንኽእል ሬፈረንስ ጌርና ኣለና ግን ካልእ ምርጫ እንተልዩ ይቀረብካልና እሞ ኣምፃኣልና እንተልዩ ክንሪኦ ክንቅበሎ ዝበሃል ነይሩ ኣነ ንዕኡ ትማል እኳ ገለ ነይሩ ንዓላልኩም መሳለሲ ብዙሕ ኢና ጠቂስናኩም ንዓኻትኩም ኣነ ማለት እየ ነፍሰይ እንታይ ፕሮፖዛል ክሳይ ገይረ ማለት ፕሮፖዝ ገይረ ማለት እዩ እዞም ምሁራት ናትናሲ ንኩሉ ምእንቲ ክፈትሓልና ንሳቶም ሓሰብቲ ኣካላት ስለ ዝኾኑ ዝሰፍሐ ክሳይ ኦርጋናይዜሽን ዘይፈጥሩልና ንኣብነት ከም ኤሪትሪያን ሶሊዳሪቲ ኤሪትሪያን ስኮላርስ ግሎባል ሶሊዳሪቲ ክንብሎ ንኽእል ናተይ ኣዘራርባ ማለት እዩ ድላዮም ሽም ክህቦ ይኽእሉ ሕጂ እዚ ንኩሉ ክፈትሓልና ክእል ዋላንቲ ስማዓልካ ሓቶ ዝፀንሐ ከምዚ ክገብሩ ተበግሶ ፅቡቅ እዩ ዝተበግሶሲ ፀሊእኩሞ እውን ኣይኮንኩም እምበር ክሰፍሕ ምደለኹም ማለት እዩ ነዚ ኣብ ግምት እቲኹም ከም ፍታሕ እንተትሪእዎ ምክንያቱ እቲ ፕሮብለም ናትና እቲ ፍታሕ ናትና ክኸውን ከሎ እዩ መስለኒ ዝፀበቐ ዝኸውን ናይ ኣፍሪቃ ሽግር ክንሪኦ ከለና ሕጂ እቲ ሽግር ናትናስ ባዕልና ይንፈትሖን ኢና ካልኦት ፎሬነር ዝፈትሑልና ማለት እዩ ከምዚ ትሪእዎ ዘለኹም ናይ ሩዋንዳ ሕጂ ትማል እውን ጠቂሰ ነይረ ኣነ ትማል ኣዋነ ቀኒዮማ ነዛ ኣሜሪካ ማለት እዩ መፅእ ኢሎም ከዓኒ ኣይሳልስቲ ራብዕቲ ድማ ንእድ ውዒሎም ከዓ ንትራምፕ ከዓ መሊሶም ማለት እዩ ሕጂ እቲ ሽግር ናይ ኮንጎን ሩዋንዳን ብፅቡቅ ከይተፀንዐ ከም ሽግር ናይ ሃገርነት ናይ ኮንጎ ከሎ ምስ ሩዋንዳ ካልእ ከሎ ትዝምድና ኣቢልካ ደይፅውዑ ፀዊዕካ እዚ ዓይነቱ ከይድ ስለ ዘሎ ሽግርና ባዕልና ክንፈትሕ ምእንትሲ ብከምዚ እንተኸደ ከመይ መስለኩም ክብል የለ ሞ ይቀኒየለይ ታንኪዩ ባሻይ ዶክተር ፍፁም ናባኸያ ፅቡቅ ክትውስኸለይካ ዳሓረይ ዳሓነይ ንገሊዩ ኣብቲ ቀንዲ ግን ቁሩብ ርእቶ ክህበሉ እስማዒል ዘቕረባታ ናይ ካስተመሪ ለው ገለ እንዳትብል ነይራ ሕጂ ነቲ ፅቡቅ ነገር ኣብቲ ካስተመሪ ለው ዘሎሲ ክትጥቀመሉ ትኽእል ኢኻ ናብቲ ዲሞክራታይዜሽን ፕሮሰስ ኢና ኢልና እምበር ከም ዘለዎ ክትጥቀሙ ኢኻ ማለት ኣይኮነን እንድሕር ዘይስራሕ ኮይኑ ወይ ፈላላይ እንድሕር ኮይኑ ኣይክትጥቀመሉን ኢኻ ግን ነቲ ፅቡቅ ክስራሓሉ ዝፀንሐ ኣብቲ ስኻ መደብ ተውፅኣሉ ወይ ክትሕንፅዝም ከለካ ንዑ ከም ሓጋዚ ክትጥቀመሉ ትኽእል ኢኻ ማለት እዩ ስለዚ እታ ዘቕረብካያስ ብከምኡ ኣነ ጠቂሰያ ነይረ ኣንተ ወይ ኣብቲ ፅሑፉን ብከምኡ ቀሪባ ዘላ ማለት እዩ ናይ ባሻይ እታ ምናልባት እቲ ካልእ ግን ኣገዳሲ እዩ እቲ እስማዓል ዝበሎ ኩላሃናሲ ብሓንሳብ ኮይና ከምዚ ዓይነት መፅናዕታት ክንገብር ግን ፅቡቅ እዩ ዋላ እቲ ከም ኤርትራውያን እውን ንኩሉ ኤርትራዊ ዝወከለ ዓይነት ዘተ ክንገብር እንድሕር ክኢልና እሱ ሕጂ ነቲ ሽግርና እውን ዳርጋ ብዝሓሸ ክፈትሖ ይኽእል እዩ 50-60 ክፈትሓልና ይኽእል እንድሕር ንሕና ተቀራሪብና ይህን ክንበሃል ጀሚርና ነቲ ንሓስቦ ዘለና ከቃልለና ወይ ክሕፅረልና እዩ ማለት እዩ ስለዚ እሱ እውን ክሕሰበሉ ዘለዎ እዩ ግን ኣይ ቲንክ ኣዳራሽ ዘተ ግን ንብዙሓት ዓዲሙ ነይሩ ምናልባት ኣይመፁን ኣይጠዓሞም መንገዲ ኮይኑ እምበር ኣይ ቲንክ ዕድመታት ዝተለኣየኩ ነይሩ መስለኒ ናይ ባሻይ ከዓ ብዛዕባ እዛ ናይ ስቴት እዩ ኣቅሪብዋ ምስለኒ እታ ስቴት የላን ኢልካያ ነርካ ፌል ዝገበረት ስቴት እያ ኢልካ ኣብቲ ዳሕራይ ግን ከም ዘላ ጌርካ ካ ትዛረብ ነርካ ኢሉኒ ማለት እዩ ስለዚ ኣይ ቲንክ እቲ ስቴት እኮ ኣለኮ ኣብ ኤርትራ እቲ ስቴት ግን ፋንክሽናል ኣይኮነን ፌይልድ ስቴት እዩ ምክንያቱ ሓደ ስቴት ክንብሎ ንድሕር ኮይና ስቴት ዴፊኒሽን ናይ ስቴት እንታይ እዩ ሓንቲ
ሉዓላዊት ሃገር ዶባታ ዘነፀረት ሃገር እሞ ነቲ ሃገር ዘመሓድር መንግስቲ ማለት እዩ ስቴት ማለት ሕጂ ንሕና ዶባታ ዘነፀረት ሉዓላዊት ሃገር ኣላትና ንዓኣ ዘመሓድር ይሕመቕ ይፀብቕ መንግስቲ ኣለዋ ማለት እዩ ሕጂ ስጋብ ከምኡ ስጋብ ዝሃለወ ስቴት ኣላ ኢልና ክንዛረብ ዝኽእለና ነጥብታት ኣሎ ረቑሓይታት ኣሎ ማለት እዩ ግን እታ ስቴት ብግቡእ ስርሓ ኣይተካይድና ዘላ ስለዚ ፌይል ዝገበረት ስቴት እያ ዘላሓና ግን እታ ስቴት ግን ኣላ ማለት እዩ ከም ዘላ ክነሓስባ ክንክእል ኣለና ስለ ዘላ ፌይል ገይራ ኢልና ንዛረብ ዘለና ማለት እዩ ባሻይ ብከምኡ ክትርዳእኒ ይደሊ ማለት እዩ ነዚኣ ብዛዕባ እቲ ካልእ ግን ድሓን ሰንጋል ባዕልኻ ዝውሰኽ ተለካ ወሳስኻሉ ተንኪ ወዲእ ኣለኹ ኣነ يعني لنا أنا كل قبور رئيتاتيو وعلى حد تجمع يبلنا أبتا بحلاوي سرعة من نوابرونا نزبلن زمناو خاني سرعة محدران دلن نزبل سي يقراج أوديو تبل يا زلا تعناي حاونا اسمعي انت تحتاتي له سلازي أنا أي قراج أوديو زبل وقنا سلمتاي بلني ግን ባህላዊ ክልቲኡ ዲሞክራሲ እቲ ዘመናዊ ስርዓት ንደልዮ ዘለና ንሙሉእ ሃገር ከመሓድረልና ዝኽእል ስርዓት ፖለቲካዊ ስርዓት እንዲና ንብል ዘለና ዲሞክራሲ ከዓ ክኾነልና ንብል ኣለና ንሳተን እተን ባህላዊ ስርዓት መነባብሮና ኸ ዲሞክራቲክ ደን ንባዕለን እያ ትሕቲ ሕጂ ንሰን ዲሞክራቲክ ተዘይኮይነን እቲ በሃገር ደረጃ ተገብሮ ዘመናዊ ምሕደራ ፖለቲካዊ ስርዓት ኣይክዛመድን እዩ ነንሕሕዱ ክጋጮ እዩ ስለዚ ኢንኮምፓቲብል እዩ ዝኸውን ብናተይ ርእቶ ግን ተመራሚረ ዝረኣኽዎ ኩለን ኣይፈልጠንን እየ እተን ዝፈልጠን ዝረኣኽዎን ኩለን ግን ኮምፓቲብል ኮይኑ እዩ ትሰሚዕኒ መብዛሕትአን ዲሞክራሲ ኣለወን ስለዚ መሰረታዊ ፍልልይ ኣለን ምስቲ ዘመናዊ ዲሞክራሲ ኣይረአየንን ፍልልያተን ኣብ ነንሕድን ግን ንኣብነት ሲቪል ኮድ ርኢና ክሪሚናል ኮድ እንተዳ ርኢና ተመሳስል እዩ ዋላ እዚ ምዕቡል ዝበሃል ስርዓተ ሲቪል ኮድ ፓናል ኮድ ብሃገር ደረጃ ዝህሉ ምስተን ኣብ ስርዓተ መነባብሮናትና ኢለን ዘካይድኦ ብጣዕሚ ዝመሳሰል እዩ ምናልባሽ እቲ ንኣብነት ዝፀረፈ ከምዚ ኢሉ ዝፀረፈ እዚ መፅዓቲ እዚ ዝበለ እዚ መፅዓቲ ዝብል ሕጂ በይነን ክኾና ክእላ እዩ እቲ መቕፃዕቲ ዝህቦ ኩለን ግን ንክብረትን መሰልን ደቂ ሰብ ኩለን ዘኽብራ ኮይነ ይረኺበን ስለዚ እቲ ብሃገር ንገብሮ ዘመናዊ ከዓኒ ንዕኡ እዩ ዝገብር ግን እንታይ ክፈላለ ይኽእል ኸውን እቲ ዝህቦ መቕፃዕቲ ግን ክፈላለ ይኽእል ኸውን ስለዚ እዚ ከዓ ምዝማድ እምበር ዋላ ሓንቲ ብዙሕ ዝጋራጮ እውን ኣይኮነን ነንሕዱ ዝጋራጮ ኣይኮነን ዝመላላእ እምበር ዝጋራጮ መሲሉ ኣይረአየንን ተደጋጋፊ እምበር ከምዚ ሚቹዋሊ ኢንክሉሲቭ እምበር ሚቹዋሊ ኤክስክሉሲቭ ዝብል መረዳእታ የብለይ ዋላ እታ ንብላ ዘለና ዲሞክራሲ እኮ ዘይምእኹል ስርዓተ ምሕደራ ተሳስለዋ ኢና ንብል ዘለና ዘይምእኹል ስርዓተ ምሕደራ እንተዳ ኢልና እኮ በቲ ያታዊ ባህልታትና ገይሩ ህዝቡ ኣከባቢኡ ባዕሉ መራሕቲ ዝመርፀሉ ነይርዎ እዩ ኣገባብ ይኸይድ ብኡ ገይሩ ኣይጋጮኒ ኢና ንብል ዘለና ስለዚ ሚቹዋሊ ኢንክሉሲቭ እምበር ሚቹዋሊ ኤክስክሉሲቭ ኮይና ኣይርኦም ኣብ ገለ ፓርቲ ናይቲ ስርዓተ መነባብሮና ግን ንኣብነት ንመሰል ናይ ደቂ ኣንስትዮ ብጣዕሚ ከምቲ ዝድለ ኣየተባብዕን እዩ ተፂሙ ነፃነትን ኣይብልን እየ ብዙሕ ኣሎ መሰል ዝህበን ንማዕርነተን ዝኽልክል ሓንቀፅ ኣብኡ ኣይትርእን ኢኻ ብልምድን ብባህልን ግን ንመሰል ደቂ ኣንስትዮ ነቲ ጀንደር ኢኩዊቲ ንብሎ ግን ብግብሪ ግን ኣብኡ ኣይትግበርን ንርኢ ኣለና ሕጂ ብሕጊ ኸ ንዕኡ ዝፃረር ንጀንደር ኢኳሊቲ ዝቃወም ሕጊ ኸ ኣሎ ኣነ ኣይኮንኩን እንተሎ ትሕግዙኒ ብግብሪ ግን ኣሎ ስለዚ እዚ ሞደርን ንብሎ ዘመናዊ ንብሎ ዘለና ስርዓተ ምሕደራ ከዓኒ ብጀንደር ኢኳሊቲ እንተ ደኣ ኣብቲ ኮንዲሽናትና እንድዩ እንተ ደኣ ተሰማሚዕና መሰል ናይ ደቂ ኣንስትዮ ክኽበር ኣለዎ እንተ ደኣ ኢልና ስለዚ እቲ ስርዓተ እንዳባ ንዕኡ ዝፃረሩን ሕጊ ስለ ዘይብሉ ተቐቢልዎ ክኸይድ ዝጋራጮ ኮይኑ ኣይስማዓንን
ሃይማኖታዊ ልምድታትና ያታታትና አለው ንሶም ኣብቲ ስርዓት ተመናባብሮና ሳንክሽን እዮም ተቐባልነት ኣለዎ እዚ ዘመናዊ ንገብረኸ ተቐቢሉ ክኸይድ ይኽእል ዶ እዎ ይኽእል ዋላ እዚ ናይ ሻዕብያ ኣካይዳ ዘሎ ሕጂ ንሸሪዓ ናይ ሸሪዓ ኣለው ኣብ ጆባታት ኣለዋ ስለዚ ቅቡል ኤንዶርስ እያ ትገብሮ ንዕኡ በዚ ኣይዳነን ዝበለት ሰላመይቲ ጓል ኣንስተይቲ ወይ ኣስላማይ ወዲ ተባዕታይ እንተደኣ ኮይኑ ግን ምናልባት ሽዑ ናብ ልዕሊ ከይዱ ብሕግም በቲ ዘመናዊ ጥራሕ ሕጊ ክኸይድ ክግደድ ይኽእል እሞ እቲ ዘመናዊ ሕጊ ኸ ኣይፃረብን ድዩ ዝብል ሕጊ ዝመፅእ ዋ እሞ እቲ ዘመናዊ ሕግና ንሰብኣዊ መሰልን ሰብኣዊ ክብረትን ናይ ደቂ ሰባት ኣይግህስን እዩ ኣብ ዝብል እንተደኣ ማዕፈል ጌርና ንሰርሕ ኣለና ጋራጮ ከሎ ኣብ መወድእታ ሃይማኖተይ ኢሉ ተሰማሚዕ እንድሕር ከይዱ ዋልቲ ኖ ፕሮብለም እቲ ማዕፈላይ መንግስቲ እውን ዘገድስ ይኮነን እቲ ሃይማኖታዊ ልምድታት ኣለዎ ኣብ መንጎ ክልተ መጣምቲ ባህላዊ ሃይሊ ጥራሕ ይኮንኩን ሰብኣዊ ክብረተይ ሰብኣዊ መስለይ ክኽበር ኣለዎ ንዝብል ግን እታ ላዕለወይቲ ኮሚሽናትና ንፅያ ክትቀይር እታ ኮሚሽና ግን ገና ተሰማሚዕና ኣይወሰናን ናይ ሰባት ናይ ደቂ ሰባት ማዕርነት ትፈቅድ ኣይትፈቅድን ትፈቅድ እንተደኣ ኮይና ኣብ መወዳእታ መሰሉ ክትረግፅ ኣይትኽእልን ኢኻ ዋላ እምተዩ ኢልካ ንዝብል ግን ሽዑ ክመፅ እዩ ኣብዚ ግን ኣይበፅሕና ስለዚ በፅሕና ኣነ እቲ ያታዊ ባህልታትናት ምብዘመናዊ ይቃደዶ ንዝብል ግን ምእቲ ብምእቲ ይቃዶ እምበር ኣይሰማምዐኒ ኣይብልለ ስርዓተ መሬት ናትና ንኣብነት ተሪእኩሞስ ኮሚኒያል ይዳርጋ ኩሉ ብጀካ ኣብ ኣትከመ ምልቃእ ፕራይቬት ፕሮፐርቲ ኣነ ካልኣይ ረኣኹን ስለዚ ፕራይቬት ፕሮፐርትን ኮሚኒያል ፕሮፐርትን እዚ ዘመናዊ ከዓኒ ይቕበሎ እዩ ዋንኩም ፅገም የለን ኣብቲ ሕግታትና ከመይ ጌርና ነመሓድሮ ሸት ጌርና ንወስዶ ኮይኑ ስምዓኒ መብዛሕትኡ ግን ኮሚኒያል ተቐቢልዎስ የተግበሮን ክንደይ ዓመታት ክሰርሓሉ ፀንሐን እዩ ንኣተዓዳድላ መሬት ዩዝ ፋክተሪ ራይት ስርዓተ ዓብደቦ ናይ ገዛ ርእሱ ኣመራርሒ ኣለዎ ኣብ ገሊኡ ብመራሕቲ ናይ ቀቢላታት ይኸውን ገሊኡ ከዓኒ ብናይ ህዝቢ ድምፂ በቃ ንፅበሎ እንታይ መፅገም ኣለና ኣብ ኣከባቢኦም የመሓድሩ ኣለዉ እንተደኣ ኢልና መሬቶምን ህዝቦምን ክመሓድሩ ንፈቅድ ስለ ዘለና ንክልቲኡ ኤንዶርስ ዝገብር ኮሚሽን ከነውፅእ ንኽእል ኮይኑ ስማዓኒ መሰረታዊ ዝጋራጮ መሲሉ ኣይረኣየንን ስለዚ ኣነ መሰረታዊ ፍልልይ ዘለዎ ኣይመስለንን እዞም ኩለን ሕጂ ንገብረን ዘለና ንዘመናዊ ምሕደራ ሓሲብና ክንሰርሕ ከለና ምዚ ባህላዊ ንብሎ ዘለና ኩሉ ግዜ ቼክ እንዳገበርና ኢና ከይና ዝቃርር ነገር ሕጂ ኣብዚ ወረዓቐትና ኣየቐመጥናን ኢና ንብል ንዕኡ ነቲ ያታዊ ባህላዊ ስርዓትና ግን ከም ዝፈቅድ ዲሰንትራላይዝ ክትገብር ከለካ ንሱን ከም ዝቀሳቀስ ማዕረ ማዕረ ኮይኑ ከም ዝኸይድ ዘይፃረር ምዃኑ ይርዳእ ዝፃረረሉ ዝህልወሉ ኣብ ምናልባሽ ኣብ ዝፃረር ኩነታት ክንበፅሕ ከለና ግን እቲ ዕልዋይ መንግስቲ እቲ ናይ ቅዋምናትና ገዛእ ክኸውን ከም ዘለዎ ግን ኣይጠራጠርን እዚኣታ ናይ ሓውና ስምዒል ዝነበረት እያ እሞ ኩለን ካልኦት ርእቶታት ኩለን ቅቡላት ስለ ዝኾና የብለ እዩ ዶክተር ኪዳነ ፕሮፌሰር ኪዳነ ይደልዕሉ ስለ ዘሎ ናብኡ ክንሓልፍ ፕሮፌሰር ኪዳነ ርእቶኻ ኣነ ሓደ ካብቲ እዚ ናይዛ ዳውላ ትብል ቁሩብ ክስታይ ስለ ፀገማት ቁሩብ ስለተምፅእ ዘላ ኣብ ብቋንቋ እንግሊዝ ክንዛረብ ከለና ሲ ኔሽን ጋቨርንመንት ስቴት ካንትሪ ሓደ ግዜ እንዳቀያየሩ ይጥቀሙሉ እዮም ሰባት ከም ሓደ ምስጢር ከም ዘለዎ ንኣብነት ኔሽን ክንብል ከለና ብሄር እዩ ጋቨርንመንት ማለት ኣይኮነን ዋላ ዓዲ ማለት ሃገር ማለት ኣይኮነን እንድሕሪ ስትሪክትሊ በቲ ናይ ኣካዳሚክ ስታይ ክትከይድ ኮንካ ኣብ ኦርዲናሪ ላንጉጅ ግን the nation of Mexico ብለካ ሓደ ሰብ እንታይ ማለት እዩ ሃገር ሜክሲኮ ማለት እዩ ግን ጌጋ ንጥቀምሉ ዘለው ትቃል ምክንያቱ ሜክሲኮ ብዙሓት ብሄራት ዘለዎ ዓዲ ኣታ ኔሽን ትብል ቃል ከዓ ንብሄር እያ እምበር ንሃገር ኣይኮነትን ወይ ንመንግስቲ ኣይኮነትን ወይ ንዳውላ ኣይኮነትን ከምኡ ጋቨርንመንት ክንብል ከለና ዳውላ ማለት ኣይኮነን ቅርንጫፍ ናይ ዳውላ ሓንቲ ካብተን ናይ ዳውላ ቅርንጫፋት እያ እምበር በበይኒ እቲ ምስጢሩ ማለት እየ ከምኡ ሕጂ እንታይ
ستيت على يلا ناب إيرترا زبل حتى زمت ستيت كم زلا فلتي تم حضرنا تم حضر الله هزبكم جن زي لانتايو ديمقراطي فوسترين ستيت يجينا ابن ذا ستيت بالزلا ابي إيرترا زلا منغستي تا ستيت ب 19th century 20th century تنريا it's a perfect state it's maintaining peace نخلو محادرة ولا خمس زقبا تاكس توسد مسارياتات مونوبولي اللوا بتناي تشعو زنبرة جيزية definition ناي state اندحررينا the Eritrean state is a legitimate state جن مناي 21st century اندحررينا state democracy fostering state ايكونتن منياتو سلطان كله تدراريبو مونوبولي ناي والكسب والكملاخن بلوكو اتناي دولة سلطانات سي كله ابحاده سلز تتعرفه نرسو تول كملاخن والكالنا ديفينيشناتو ديموكراتايزن ايكونن سلازي ابتقالات نتقومولو ديموكراسي فوسترين ستيت اب إيرترا يلا مخنياتو السلطان كله بمونوبوليز تتحزي أب حدا والكاميرا خلنا نصوع ساب يخون ولا أورجانيزيشن يخون يزال سلازي تا ستيت ديموكراسي فوسترين ستيت زير لانتا مالتي إت السلطان مكففال أب تو سوبريم كورت يخون ناي ولا بتي ناشنال بانك يخون ولا بتي بيروقراسي يخون ولا بتي ميليتري يخون السلطان يبولون إت السلطان كله أب حدا والكمال خلنا نسمي سرعات أبو يزلوا مالتي سلازي تي بقدما يا ابناء حالة في سومن ديسكاشن كنقبر كلنا هاجرن دولان تدانا غيرنا نير منياتو United Nations definition تا انتا يزبل تي تريتوري ناتافل زخونه حزب زلوا ممحدار زلوا زتات إذن تاي مالتي تهاجر كده أنت يا تهاجر نبلا كو تريتوري ناتا زلوا حزب زلوا بريكوغنايزد زخونه ستيت زلوا حجد ناي تهاجر ناي تدولة ديفينيشن اندحر حواويسنا يو أبصقام كن أتو إنا مالتي حجة أنا انتا زبل تهاجر نبلا نبينا مخنياتو تريتوري اللوا ديفاين زخونه population اللوا زما حادرا سرعات كاللوا تا دولة مالتي اللوا حجنا هنا أصقام سلازي اتي هاجرن اتي دولة تا دولة سي أب ممحداريا أب هاجر يدلياي of course بزيك هاجر ممحداريا لن جن اتنا هاجر definition اتنا ناي دولة definition ببينو غيرنا أب إرترا زلا دولة زمن عاوز ديمقراطي فوسترين زخونت دولة يكونتن جن بناي 19th century 20th century الحريري إنا نهاجر من محدار ثم حضر الله بديمقراطية وسرعات زي كونه بأوتوقراطيك ديكتاتوريال زخونة سرعات تخيل كل سلطان مونوبولايزد كويني جن تهاجر تكايد الله تمرح الله ثم حضر الله مالتي سلازي أبتينا definition نتقامل definition clarity ندحر وسيخنا له إذا حد نجاراتها كراخر زخون كنفتحان خلينا أبها لا مؤمن الوقت تكت سام على طول دخان كان محجز أخوي سمعني غني له أنا كسايدا تتتر الله باتا سنغال حتى تكاتناي تاي مرجع اللوز ولا تانا سجست زغبركو اي اس جي اس له حتى حتيتو كان يقولكم يا أنا بتي تمنصف زبالكو أنا سجشن هبلغو حجن السخان عها دايركت سلز حتى تكا انتاي تمرجع نو بمسارتكو أنا مس مع السنغال ويدما زي لو زغربة صحف فتو زغربة تقامي باللين انت عزب لزلخو من الوقت ناتو منصف انتن وسخولو صبغ نيرو ግን ሰንጋል ከአዝብሎ ኣብ ካልእ ምዕራፋት ስለ ዝገበርናዮ እዩ
ክዳጋገም ስለ ዘይደለና ይብል ኣሎ ስለዚ ከምኡ እንድሕሪ ኮይኑ እንድሕሪ ኣብ ትቅድም ኩሉ ብሓንሳብ ጠሪፍኩም እንድሕሪ ተዘራሪብኩም ልኾንኩም እሞ ምድግጋም እኳ ኮይኑ ይምተራእየንን ምክንያቱ ኣብቲ ሓደ ክንገብሮ ዘለና ኦብጀክቲቭ ሊስት ክትገብር ከለካ እቲ ስቴት ቢልዲን ኔሽን ቢልዲን ገለ መለሲ መሰረታዊ ስለ ዝኾነ እንተተደጋገመ ፅቡቅ እዩ ምክንያቱ እቲ ሰብ እውን ይሪኦ ማለት እምበር ብዙሕ ካልእ ዘቕርቦ ብዙሕ ክስታይ የብለይን ግን ነታ ዳውላ ትበሃል ነገር ፅቡቅ ጌርና ዲፋይን ንግበርላ መን እዮም ቶም ጫንፈራት ናይታ ዳውላ ስልጣን ከመይ ገይሩ ከፋፈል ዘለዎ እዚ ሲ ንኣብነት ሕጂ እቲ ፖለቲካል ሲስተም ክንብል ከለና እቲ ስትራክቸር ናይታ ስቴት ሲ ፅቡቅ ጌርና እንተንዝርዝሮ ባህላ ስለዚ መመላእታ እየ ዝብል ዘለኹ እምበር ዝቐረበ ፅሑፍ ጌጋ ኣለዎ ይኮንኩን ዝብል ዘለኹ ይቀኒል ታንኪዩ ፍፁም ክቅድመካ ዶ ኣብዛ ናይ ፕሮፌሰር ዝበላ ብዛዕባ ስቴት እንዲ ገሊፁ ካብ ዝገርመኩም ክቅድመካ ፍፁም ቀፅል ላሓን ሰንገር ፕሮፌሰር ድምፂዋ ሕጂ ብዙሓት ንጋገይና ብዙሕ ግዜ ኣብ ሃገር የብልና እንብል ልሙድ ኣዘራርባ ስለ ዝኾነ እንተዘይኮይኑ ሪኢኹማ እንትኾንኩም ኣብታ ዶክተር ፍፁም ዘቕረበልና ሲ ካብ 10 ኣብ ኩሉ እቲ መለክዕታት ረቋሒታት 5 7 4 ኢልናሲ 16 መለክዕታት እያ ነራ ንትራንስፎርሜሽን ተደክሓካንቲ ስቴትነስ ትብል ነራ ሕጂ ፕሮፌሰር መንግስቱ ነታ ስቴትነስ ኣይገለፅናያን ኣለና እሞ ኣብ መንጎ ስቴትን ስቴትነስን ስቴትነስ ከም ሓንቲ ረቋሒት ኮይና ኣትያ ስለ ዘላ ሓንቲ ኣገዳሲት ነጥብላ ክትምለስ ዘለዋ ኮይኑ ስማዓኒ ምስ ፕሮፌሰር ኪዳነ ዝበሎ ሃገር ግን ኣላትና ኣብቲ ናይ 300 ኢንስቲትዩሽንስ ዩኒቨርሲቲስ ክኢላታት መፅኦም ንኤርትራ ክግምግምዋ ከለው እቲ ሓያል ጎኒ ናይ ኤርትራ ስቴትነስ ሂዶ ስቴትነስ 6 ነጥቢ እዮም ሂቦማ እቲ ካልእ ኩሉ ረቋሒታት ግን ሓደ ነጥቢ ሓደ ነጥቢ ክልተ ገለ ጥራሕ እዩ ዘሎ ስለዚ ኣብ ኤርትራ እንታይ እዩ ዘሎ እንተዳ ኢልካኒ ስቴትነስ እዩ ዘሎ ልክዕ ድሕሪ ናፅነት ኩላ ሰብ ሆይ ምስ ተባህለት ሓደ ጋንታ ነይሩ ምስ ተመልሰስ እንታይ ኢሉ ኤርትራ ከመይ ረኺብካያ ምስ በልካ ምስ በልዎሲ ዮሃናን ባናናን ጥራሕ እያ ዘለዋ ኢሉ ሕጂ ከዓኒ ኣብዛ ኤርትራ ንብላ ዘለና ብስቴት እንተዳ ርኢናያ በቃ ስቴትነስ ጥራሕ እዩ ዘለዋ ኢሉ እዩ ትግለፅ በዛ ትራንስፎርሜሽናል ኢንዴክስ ወፅያ ዘላ እንታይ ማለት እዩ ስቴትነስ ከምቲ ፕሮፌሰር ዝበሉ ኩሉ ተሰማሚዐ ስቴት ዘብላ እቲ ምሕደራ ናይቲ መንግስቲ ሲ 3 እንድዮም ዝብሎ ሌጂቲመሲ ካፓሲቲ ኤንድ ኣውቶሪቲ እንድዮም ዝብሎ እንድሕን ገዲፈየን ኣለኹ ኣብ ምንታይ ክኸይደ ስርዓተ ሕጊ ኣሎ ድዩ እዚ ሞኖፖሊ ኦፍ ቫዮለንስ ሓንቲ ዓዲ ሲ ስቴትነስ ኣለዋ ክትበሃል ከም በዓል ሶማል ወይ ገለ የመን ገለ እንተደኣ ከይድካ በቃ ኩሉ ንቆተ ሲኡሲ ብረት ዓጢቑ ዝኸይድ እዩ ባዕሉ ሕጊ ዝሰርዕ ባዕሉ ብሕጊ ስለዚ ተማእኺዱ ድዩ እዚ ሞኖፖሊ ኦፍ ቫዮለንስ ኣብቲ ዓዲ ኣሎ ዶ የለን ሓንቲ ካብተን መለክዒት ሌጂቲሜት ፓወር ብሎ ሽዑ እቲ መንግስቲ ዝብልሲ ተቋፂርዎ ድዩ እንታይ ትብላ ነርካ ሰላምን ምርግጋዕን ብተዛማዲ ኣብቲ ዓዲ ፈጢሩ ድዩ እወ እያ እታ መልሲ ግን ኔጋቲቭ እዩ ጥራሕታ ንብላ ዘለና ኣብ ኤርትራ ሕጂ ሰላምን ምርግጋዕን ኣሎ ግን ኔጋቲቭ እዩ ፅባሕ ንኮ ከም ኣብ ፈንጂ ክኾፍ ዝበልካ ክኮፍ ዝኽእል እዩ ተጨፍሊቑ ተገዲዱ እዩ ዘሎ እምበር ሞኖፖሊ ኦፍ ፓወር ኣሎ መንግስቲ ጥራሕ እዩ ብረት ሒዙ ነቲ ኩሉ ብረት ተቋፃፂሩ ሕግን ስርዓትን ዝኽበር እታ ካልኣይቲ ነታ ስቴትነስ እንታይ ትገልፅ ግብርን ቀረፅን ዝእክብ ኣማእኺሉ ዝእክብ ኣሎ ዶ እወ ኣሎ ኢንሽን ኣለዎ ንዕኡ ዝገብር እወ ኣለዎ ኣብ ኤርትራ ሓያል ኢንሽን ኣሎ ኤርትራ ካብቲ ግብርን ቀረፅን ናይ ምእካብ ብጂዲፒ ፐርሰንት ክረአ ከሎ ካብተን ፍልያላት ሃገራት እያ ንኩሉ እያ ትቆፃፀሩ ዋላ ኣብ ገጠር ዘለዋሲ ክንደይ ደርሆ ኣለካ ክንደይ በጊዕ ኣለካ ገለመለ ብኡ ብፅናትን ጌራ ተኸፍል መንግስቲ እያ እዚ ንባዕሉ ነቲ ስቴትነስ ሓደ መለክዕ እዩ ማናቱ ዝኾነ መንግስቲ እንተዳ ኢሉ ግብርን ቀረፅን ክእክብ ክኽእል ኣሎ
ቴሪቶሪያል ተኸስታይ እቲ ቴሪቶሪያል ባውንድሪናቱ ክህልዎ ይኽእል ዶ ዝኾነ ሰብ ከምዚ እንዳስዋ ኣትዩ ክወፅእ ይኽእል ኣብ ኤሪትራ ብተዛማዲ እቲ ቴሪቶሪያል ኢንቴግሪቲ ዝክህሎ እዩ ኩሉ ግዜ ኣብ ክስታይ ኣቱ እምበር ሕጂ ነዚኦም ከምዚኦም ዝኣመሰሉ ነጥብታት ኣብ ግምት እቲኻ ልቋሒታት ስተይትነስ ኣብ ኤሪትራ ኣሎ ኩሉ ካልኦት ለቋሒታት ሓደ ነጥቢ ክረኽቡ ከለዉ 6 ነጥቢ ዝክኳል ረኺቡ እንታይ ኣለኩም ኣብ ኤሪትራ ተይዶምና ስተይትነስ ጥራሕ እዩ ዘለና ኢና ንብል ከምዚ ዝበሎ ግን ዴሞክራቲክ ኣይኮነን ንባዕግናን ድሌትናን ዘማልእ ኣይኮነን ህዝቢ ዝመረፆ መንግስቲ ግን ኣይኮነን እንዳበልና ጥራሕ ኢና ክንገልፅ ንኽእል እተን ትካላት ናይ መንግስቲ የለዋን ንብል ዴሞክራሲያዊ ትካላት የለዋን እምበር ትካላት እንተዘይህልዎ እሞ ከምዚ ን34 ዓመት ረጊፁ ኣውቂኑ ንሕና ዓድና ገዲፍና ክንኸይድ ኣይምገበረናን ቁጠባ ዓብሊልዎ ንሱ ጥራሕ ዝጥቀመሉ ክንብል ከለና ንቁጠባ ዘመሓድራ ትካላት ኣለዎ ዴሞክራሲያዊ ትካላት ኣይኮናን ኣብ ውድድር ዝኣምና ኣይኮናን ብቀረብን ጠለብን ተማዕቢበን ዝኸዳ ኣይኮነን ክንብል ንኽእል እምበር ወላዳ መሊአኖ ሕጊ ኸ ኣለዎ ድዩ እወ ዴሞክራሲያዊ ዝኾነ ሕጊ ፈትሑ ዝነግፍ ሕጊ ሰብኣዊ መሰላት ዘውሕስ ሕጊ የብሉን ኣዋጃት ኣለዎ ንስተሽክተን በፅሐ ነረን ኣነ ዝፈልጠን ጥራሕ ኣዋጃት ስለዚ ብሕጊ ገይሩ እዚ ዝገዛእ እወ እቲ ሕጊ ግን ፍትሒ ዘረጋግፅ ኣይኮነን ንዝብል እያ ናብ ትብል ጥራሕ ገይረ ክውስኻልካ የደልየ እቲ ዓንቶይታኻ ዝበልካያ ተቐቢለ ግን ምንፅፍ እንተዝህሉ ፅቡቕ ነይሩ ኣብ ካልእ ቦታ ኣሎ ኢሉና ሰንጋል ኢልካ እሞ ኣነ ዝተማልአ ከይኸውን ይኽእል እዩ እቲ ምንፅፍ ትብሎ ዘለካ ኣገዳሲ እዩ ገሊኡ ግን ኣሎ ደፍነት ኣሎ በታ ንስኻ ተቐሰን ዝብል ኣማሊእና ዘቕረብናየን ክኾና ይኽእላ እየን ንኣብነት ፆት ሃገራት ከማና ዝነበራሲ ከማና ዘለዋ ናብ ዴሞክራሲ ከመይ ገይረን ተሰጋጊረን ንዝብል ግን ብዙሕ ሓበሬታታት ኣኪብና ኣብኡ ሪፍሌክት ኣይገበርናየን ሓቂኻ ኢኻ እዚ ግን ኣገዳሲ ክኸውን ይኽእል እዩ የቐኒለይ ነዚ ክውስኽ ገለ ነረ ስለዚ ዶክተር ፍፁም ናባኻ ድሓር ሓውና እስማዒል ክበካ ይዕድል ኣይ ድሓን ዳርጋ ኩሉ ኢልካ እንዲኻ ሰንጋል ኣነ እውን ተዛሪበለኒ ምናልባት እዛ ፕሮፌሰር ኪዳነ ዝበለ ብዛዕባ እዚ ናይ ዳውላ ሃገር ዓዲ ክንብሎ ሕጂ ማለት ሕጂ ካንትሪ ክንብል ከለና ዓዲ ማለት እንዩ ሃገር ክንብል ከለና ግን ብሄር ማለት እዩ ነቶም ሰባት እዩ ዝውክል ስቴት ክንብል ከለና ግን ኣይ ቲንክ ወቲ ዳውላ ንዑ ሕጂ እቲ ቃላት እውን ተመረፅናሉ ፅቡቅ እዩ ምናልባት ክንልቃሕ ንኽእል ኢና ጥራይ ገላፂ ይኹን ኮንፊውዥን ወይ ከምዚ ንምድንጋር ዝውሕድ እንድሕር ኮይኑ ነታ ስቴት ከም ስቴት ክንገልፃ ከለና ብትግርኛ ዳውላ ኢልና እንድሕር ከም ኮንሰንሰስ ተቐቢልናዮ ኣይ ቲንክ ፅቡቅ እዩ እቲ ዓዲ ግን ዓዲ ክንብል ከለና ሕጂ ካንትሪ ማለት እዩ ካንትሪ ሩባታት ጎቦታት ናይታ ዓዲ ክሳያት ማለት እዩ እቲ ኔሽን ኢልና ክንዛረቦ ከዓ ከም ናይ ብሄራት ጌርና ክንሪኦ ንኽእል ኮይኑ ይስምዓኒ ስለዚ ኣይ ቲንክ ፅቡቅ ሓሳብ እዩ ነቲ ምድንጋራት እውን ክቐርፎ ይኽእል እዩ ከኣልዮ ይኽእል እዩ እንድሕር ንዕኡ ዝውክል ተርሚ ወይ ቃል ተጠቂምና ማለት እዩ ወዲያ ኣለኹ ሰንጋል ይቕኒል ኣላይ ታንኪ ሓው እስማዒል طبعا بروفيسور كيلان نقول درست ሓው እስማዒል ንዓይድያ ቁሩብ ድምፅካ ክስታይ ኮይና ላሞ ሰዓትካ ኺልካ ክስታይ ግበረ حجي سمع له نسمعك هو حجي صبح لها اوكي لا هذا بدون يعني تي عن ستيت تاجلو اللادو يلان ستيت بهال نجر طبعا بدجورين انترناشونال تاشمين اكوردنس تي هم يمثلنا اني تي مبغسين اي بروفيسور كيداني مونتفيديو كونفنشن مسرت ستيت على يعني معلسي منو كمزي سنغال زرزرو زنبرسي نتي ناي كنترول قدات ولا ناي تاشو قدات يماليو يعني يماليو that is why it is recognized يعني دي جوري recognized حجي هنا انا بقى بروفيسور انا تمارا عندي بروفيسور خيداني هون زلسي
يعني the alternative definition سي ولا وين سي أيقون سي awkward زخونة سي أبزي جزيو anachronistic كمان يكون إمبري يعني نعمل الإثيوبيا سي دحرتي إمبيرس يعني colonialism borders قلت هون people were referring to Ethiopia as empire state يعني دائما عليتي empire state تسلم انتهى state يا كل كنترول تقبرها هم زي in accordance to the accepted norm ناي state definition يعني سي كمان سلزخونة هجي أبي نتراز له سرعات سيتي state نسي كمان نسي شوية عند هذا الصحاب لنا انتهى مالتيو يعني تا نتراسي يعني هذا وتهدراوي وكان ميليشيا سرعات كوينوسي بأواجه زكاي زلوس كم في أبي إثيوبيا خمس نبرة أمونغو جزاتني أمونغو جبارن نبرة ريشين كم عيني زكاي زلا إرترا بناتي الرأي يعني it is simply subject to يعني governing authority يعني imperial due ولا دي بزي قدس يعني بزي قدس يجبوا إلى حجبا كان إحنا نزارب زلنا نتايو يعني تي دجورة دي external تاشمو ولا نتهلو ونسو حجزنا يعني قام حزب لكن كابتي كاب جبارات مخانسين نبي زيجاتات مثلا نحن السجاجر خجمر زلوا أتي sovereign right نايتي sovereign will نايتي أبان نايتي society نايتي حزبيو يعني خابوها يعني دمر ناي كله زهوين هذه نايتي حزب إريترا sovereign will أي تتكبرنا له أنا I understand تي بروفيسور خداني زولوسي democracy fostering أيقونة زبلو بناتي الردادا خمو مالك يعني تي sovereign rights ناي إريتراسي هابي تاشبوتي وشتاوي ستيت ناتو نخبصرت متي مصوص خايد نقرات يعني زر زيري زلو مخزر زرزو عليه ولا نفت تفل عليه مسرعتات كمان بزيقهم بزلو بزغلو كحقه بزخيني ستيت يلي يعني سيدي هنا أبوينا خند زارة بدلنا هذه كم كومنت قربوا دليل قال هاي بدعواتي ناي customary laws يعني compatible ولا incompatible it can only be compatible in the state كاب religion فينا يعني على سيب إذا customary laws من شناتو وكاني براكيناتو خصنا يقول سلمنا يقول كابتها ما نتادي دوسنا كابتها ما أنا أجي صاحبته ناي صاحو customary laws 1942-1943 يعني revised كويني يعني ريفايز مقبريو أخيبات جيرو بعد غير دي ولا بعد إيه يعني زي أخيبات جيرو سنتين جيرو مش عزيز يعني إنجليز مثلا زي قال ناي تريتوريس مثلا يعني تي حزب خانة أبزر له خنبر سرزر له أكل جزايز بهالمسيو سرايز بهالمسيو حماسيز بهالمسيو زيتات مس خنا أو بقى contradiction سلا ترى يعني مستي ده شريعة له حجاج أو خمسة كيلو ريفايز كوني حجة I agree it can be compatible as long as what يعني تي customary laws نايتي حزبي نقرأ سلزخونة values and norms كحقه سلزلو محيلين نايتي بالين نايتي تاشبو كحقه سلزخونة يعني ناي personal issues ناي person issues يعني حقيقة راح نخيل كابتي كتا secular state كابتا تابن در زي كون كاب اندهر خمينشي ناي legislation كتوصدو خوين كاب it can have a polarizing effect كله يخيليو كاب زميل يتلعينا أنا الزارة وزلقهم بريم أتي تاشو بتاتي جوغاتي يعني ما وصاني نتف انتايو What kind of state are you going to have? يعني is it secular state? Is it military state? Is it what kind of state? يعني هم هو إنه حيوانات كابتاش مخفل اللون نحريلك ولا customary laws أبي ترى يحصر ناتو بوتال لو مالت يعني نابدتهم قداي مريت كاو خوصيو قداي ناي زيتات كله خوصي يعني بمنتهي خوصاري نابنت يعني نحردا خمتي سنغاز بلو زنبري
بيرسونال رايت كوينو يعني سي كداني انت دليسي يعني حنتقول خاب سراين ودي كل جزاي يعني حدا خابتي ابا كل زولو كاستمر لو سي زغزاي ويكا زمزازي دحر تمرعيها اينا بينا من كخدو مفناي مفتحاني ناي حدارن ناي قال كيدانن قال كمان كخدو بالنجر ابصا اب سلمنا ولا شجره كمان يمسين يعني اب عسبها له ولا بتسريها له قالها له شريعه كله ستقبلوا سلازخونه it may not be contradiction كالعلا يكون هذا انا ابتخالي شان قال لك كالعلي غير that is the reason why ابي كبسات راح يسي خاب حموشه شدي شوعات تاشو زلو هناتو حقطات قلتات زلو سلازي اذا تاتي اب قمتي وسيتكا يوتي بروجريسيس كم يجي زي زلو بس عتات انا خب بروجريسيس زلو يعني انا قدمتي رئيسي نقدمت قاعده بزغل زخيل بروبلم ساب قمتي اتيز ناتو سوليوشن تبع هيلو زمص زلو سلازخونه يعني ابزي بقى ازو نسي اب قمت كاتلو يزبن نيره او ثانك يو مو بروفيسور حجي انا إليها زلو خسي يعني كم امباير ستيت اقبابي يجي صراحه اريترا زلو صراحتي إلى أنت قلت أيوة أنت تردي وسيجي قاعد اللي هو ولا صباح اللي هو بروفيسور يعني ثانك يو ودي له صنع لحال البروفيسور كتب لنا سيقا نتنازم إريتران هاوس أوف ديالوج نزور عقد خلنا خلنا كابت يونيفرسال هيومان رايتنا تسمعنا قدم نسخ خبر له تفطراوي مسلي قدم هايمانوتات ممصا زنبره مسلي سلازي نفسو بايريت كجبر አይከልኝ ዝኮነ ሃይማኖት ንመሰረታው መሰላት ናይ ደቂ ሰብ ንመሰረታው خبረት ናይ ሰብ ዘይተቀበል ሃይማኖት እንተዳ መጽያ ኣብዚ ዳውላሲ መበገሲና ንሱ ይኮነን ጥራሕ ይኽብለካ ደለ ካብ ሃይማኖት ኣይንብገስን ኢና ካብ ትሸሻል ግሩፕ ኣይንብገስን ኢና መበገሲና ከም ሓደ ኮይና ክንነብር እታ ስቴት ናይ ኩልና ንክትከውን ሰብኣዊ መሰላት ሰብኣዊ خبረትን ክሕሎ ኣለዎ እቲ ናይ UN declaration 30 አንቀጻት ካ መበገሲና ጌርና ይናውሲና ስለዚህ ፍልልኝ ተዳለና ሲ ጸገም አይኮነን ፍልልኝና ግን ተፋባቢና ጥራፍ ንኸይት ክብል ያደሊ ጸገም አይኮነትን ናብ ሓውና ካሌብ ከኸይደ ታርኢተኻ ከም ርእይቶ ቅብልቲ ያግ ጸገም ይብላ ነኺት ካሌብ ናባይዲያ ሰንጋል هو نابخا كالب هو احترا بلا مجمرتا مسغانا يزلني سلتي دخامكم صعركم ازي يمسكن نتي صحفات زقربكم زي ساسخم نزي بروجراماتنا 4 سمون عبي اخبروت علني انا خبلاز زلي ابتا دكتور كيدانو انتقاسات غلغله ترمينولوجيات متعرراي كدليو كم زخونه كم ماينوري لي حليف يمبر اقداسي مسلني فلامونغو ديكتاتوريال اوتوكراتيك او توتاليتاريان غلزبل قرب مصنعته تغيرو نوعو كونتكست زوسخلو دس يبلني لعلو كل خبلاز دلخو جن فولو اب واتس نيكست مانياتو عبيت حسابات سان فولو اب يوم دمخنو دلومو دخانكم كيتصبطبكم سي لتن كلن كابانا زمصا حبريتاتات انكوربريت غيركم حنت حبتام ورقات انت تدالو أنا خمتا تسفاي ودينا له تناتي صحف قن نزام على السياق طبقني منياتو قال كهيلون مو اوفر اول وسخه كسدلكم كاب صباح وي دحر صباح تم قالوا كاهم تقبروا انكاريج قبركم ازم زاد لكم ورقات قنا نتن كلن كاب سمعتن تخاتلتن زمطخم حبريتاتات كومبايل غيركم نتن ورقات هبتينكم نات نيكست فيز انت تمرحنا طبق كاين سمعني يقنيلي ثانك يو كاريب ثانك يو بطعمي حجازي رئيتاتي خايبكنا بصحف غيرك خاب كل سلاز حبكنا حجزناي كم ባህሊ ዝሓዝና እንታይ ሎሞ ካልኣይ ግዜ እንዲና ሰሚናር ንገብር ዘለና ካብ ህዝቢ ዝመፅና ርእይቶታት ወላ ሓንቲ ከይጉደልና እንደገና ኣብቲ ገዛ እዚኣ ነራ እዚኣ ነራ እዚኣ ነራ እዚኣ ነራ እንታይ ርእይቶና እንዳበልና ብኮንሰንሰስ ኢና ንገብረን እሞ ተወሳኺ ዓቕሚ የድልየና እዩ ኣብኡን እንተ ተሓጋገዙና ብጣዕሚ ትስምበለና ብጣዕሚ ምክንያቱ መንእሳትኩም ከባናን ላዕሊ ክስታይ ኣለኩም ስለዚ ኩልኩም እዞም ኣብዚኣ ዝተሳተፍኩም ክትሕግዙና ክትህብቱ ኣብቲ ምህርታሙ ክትተሓባበሩና ተስፋ ከም ዘለና እዩ ዶክተር ሳራ ክትዓፁ ከላ ክትነግረና መጠቃለሊት ክገብር ግን
ناب دكتور سارة قطنا خن أتينا أوكي عند برهان اللقاء أوكي عند برهان بر يسمع لهم. هو تسمع لها سلام كلهم. أنا سن أقرابي دكتور فصوم أرآيا كحتت دلي مالسني من البات كم قال حليفون تقوينو وندعي جن بزعبا رود مابي مثلني أقريب كايز نبركا جن أبزي ناي ناي رود ماب قداي ዝተጠቐሰ ነገር ግን ኣይረኣኹን ብዛዕባ ነዚ ስርዓት እዚ ብመወከሲ ናይ ካልኦት ኢንስቲትዩሽንስ ዘውፅኦ ዝርዝር መሰረት ጌርካ ኢኻ ከምዚ 1% 2% ከምዚ ኢልካ ትገልጽ ዝነበርካ እምበር ብዛዕባ ናይ ትራንስፎርሜሽን ኣብ ፖለቲካ ኣብ ኢኮኖሚ ኣብ ማሕበራዊ ፍትሒ ዘለዎ ጉዳያት ወይ ከም ፖሊሲ ወይ ከምዚ ኢና ክንገብር ዘለና ዝብል ግን ኣይሰማዕኩን እሞ እቲ ናትካ ኣርእስቲ ዘቕረብካዮን እቲ ዝርዝርን ዝተሳነየ ኮይኑ ኣይረኸብኩዎን ስለዚስ ምናልባት ነዚ ደጊምካ እንተረኣኻዮ ከመይ ይመስለካ ዶክተር ፍጹም የኽብለካ ደለ ብዛዕባ ፕሮፌሰር ዘለዓሎ ግን ናይ ብሓቂ ጽቡቕ እዩ ቅድሚ ጆናና ልዕለ ነይረ ኣብዚ ገዛ እዚ ኣብ ናይ ዶክተር ፍጹም ይኹን ካልእ ኣብ ናይ ዶክተር ፍጹም ዝነበረ ስቴት ኔሽን ስቴት ኤንድ ካንትሪ ዝብል ሲ ፈትሽዎ ኢላ ርእይቶ ይህበ ነይረ ሳም ቲንግ ሕጂ ፕሮፌሰር እውን ኣገዳሲ ዋላ መብርሂ እውን ይህብሉ ካብኡ እውን ብዙሕ ተጠቒመ ኣነ ንባዕለየ ክብል ደልየ ስለዚ እቲ ሮድማፕ ዝብል ትራንስፎርሜሽን ኦፍ ሶሳይቲ ትራንስፎርሜሽን ኣብ ፖለቲካ ኣብ ኢኮኖሚ ዝብል እንታይ ኢና ክንገብር ዘለና ዝብል ግን ኣይገለጽካን ስለዚ ተኣርእስትን ትስኻ ዝሃብካዮ ዝርዝራዊ ጽሑፍን ይሳነን የለን እሞ ከመይ ይመስለካ ክብል እየ ንዶክተር ፍጹም ኣርኣያ ክሓትት ደልየ ይቐኒየለይ دكتور فتصوم هو نابي اوكي حراي سجل هو اي ثينك تي زي تتقام كله اجباب حدا قدمتي كنتات كان ديخا كتفلد لك حتى ترانسفورم تقبر نابي خا كتكيد زود حجتي زلنا كنتات قليت مالتيو ترانسفورم دما انا او نقبر لنا الى حجتي اجبابات ندحري خا يكونك مناتو تي أجواب كنكتلو زلنا ناي كل إحنا زيجاتات حبرا ورديت حيننا خنكيد زلنا دحر لوطي مالتيو إلى أغرب بينيره قنا بتمشرش على الحري خايو تصمق قبيلة بفيزس غير أغرب بينيره أبتصحف نتهم كيلات هذا سردنا لهم بزرزر درجات ريبولو دحري خايو حجي فيز أوف تشين لنا بترد ما كنكيدن كلنا انتهي كجبر له بتقدم أي مدرخ أبتخل أي مدرخ انتهي كنجبر لنا دحركم دا جبرنا خمي جرنا نبتي نداليو ديمقراطية وسرعات نبتصح إلتي رود ماب أو زد تغسها بيلي لخبت مجرشة مالتي تي كمي ذهبكوا جن تي دحرتاي زي transformational change بمن قد نايت رود ماب جيرنا خنبصح ندل زل ناسي سقاب كندي أقدس نت كم زلوا دحر بايتا هيبة دحر تي فيزس دحري لوتي ممتع انتاي كنقبر لنا national harmony and unity build كنقبر لنا raise public awareness تي زنبري محدرة بفتسمو كم زر كنقبر كنقبر لنا دحرتي ratify interim constitution شو عسويتات ندا قبل كام سكركخات ناي كتبات ناي بوليتيكا ومحدرات قلنا لنا تصحف كايو تخيد مالتي مزي زلنا يو حجي نحنا خنتات بحنساب طريق كان ابتي وحس زكونه بوليتيكاوي ولا قطباوي كنتات كثير اي تخيلني حجي بمدرخ جن
ክግበር ከም ዘለዎ ኢለ ጠቂሰ ኣለኹ እሱ ከዓ በቲ ፈይዝስ ኢለ ኣብቲ መጨረሻ ጥቃቂሰ ኣለኹ እቲ ናይ ቅዋም ናይ መሰጋገሪ ቅዋም ሕጂ ብቲ ናይ መሰጋገሪ እዋን ናይ መሰጋገሪ ቅዋም ክመፅእ እዩ እቲ ናይ ትራንዚሽናል ጃስቲስ እቲ ካልእ ብደቂቕ ተዘርዚሩ ዘሎ ብቲ ወረቐት ክቐርብ እዩ ማለት እዩ ኣነ ግን ኣብዚ ፅሙቕ ኣቢለ ስለ ዘቕረብክዎ ምናልባት ኣይተረኣየካን ይኸውን ይመስለኒ I think ከምኡ ክብለካ ዝደሊ ግን እቲ ሮድማፕ ግን ብፌዝስ ኣብኡ ብቲ መጨረሽታ ተጠቂሱሎ ምውካስ ይከኣል ኮይኑ ይስማዓኒ ወዲ ኣለብሰንጋ ዶክተር ፍጹም ታንኪዩ ምናልባት መመላእተ እቲ ፖለቲካዊ መርገፂታት ዝበሃል ሲ ንባዕሉ እዚ ሮድማፕ ክትገብር ከለካ እዚ ንዝን ቀዳማይ ደረጃ ካልኣይልካ ምስርዑ ኣነ ፖለቲካዊ ውሳኔታት ገይረ እየ ዝወስዶ ካብ ተመክሮይ ከምኡ እዩ ንኣብነት እታ ቀዳመይቲ ኢልዋ ዘሎሲ ናሽናል ሃርሞኒ ኢልዋ ኣብዚኣ እዋን እዚኣ ኣብቲ ሮድማፕ ናሽናል ሃርሞኒ ትብል ናሽናል ሃርሞኒ እንታይ እዩ እንታይ እዮም እቶም ፖሊሲታት ትገብሮም ግን ዶክተር ፍጹም ንባዕሉ ንበይና ዶክመንት ኣዳልዩና ኣሎ ማለት ዶክተር ፍጹም ከለኹስ ኦን ብሃፍ ናትና ዘቕረባ ማለት እየ እምበር እቲ ገዛና ተዛትዩ ዘቕረባ ማለት እየ እንተይና ኣለና ኣኮሞዴሽን ኢልና ንኩሉ ሶሻል ግሩፕስ ዝሓቁፍ ንኩሉ ሃይማኖታት ዝሓቁፍ እንዳበልና ገሊፅና ኢና ስለዚ ኣብኡ እንድሕሪ ገሊፅናዮ ኣብዚ እንደገና ካልኣይ ግዜ ንገልፀሉ ምክንያት የለን እዚ ሮድማፕ ከዓኒ ኩሉ ዝርዝራዊ ኣይትገብሮን ኢኻ ሮድማፕ እቶም ማይልስቶን ስራሕካ ትገልፅ ስለዚ መረዳእታ ቁሩብ ኣብዚ ፍልልይ ዘሎ ይመስል ምስተር ካልኦት ምትእትሳራይ ንገብረለን ዘለና ንሱ ኮንፊዥን ዝፈጠረና ኮይኑ ይስማዓኒ ኣሎ ንኣብነት ማሕበራዊ ፍትሒ እንታይ ኢልካ ኣብዚ ሮድማፕ ትራንዚሽናል ጃስቲስ ኩሉ እዩ ምስ በልካ ንትራንዚሽናል ጃስቲስ ዝገዝእ መቃን ዶክተር ሳራ ኣብ ክንዳና ኮይና ኣቅሪባቶ ኣሎ ኣብኡ ዝርዝራት ኣሎ እንታይ እዮም እቶም መርገፂታትና ፖለቲካዊ መርገፂታትና ኣብኡ ኣለዉ ካብኦም ዝጎድል ኣሎ እወ ኣብቲ ፕላን ክትሰርሕ ከለካ ተቐምጦ ኣሎ ዝያዳ ቴክኒካዊ ዝኾነ ስለዚ ተኣሳሲሩ ዝኸይድ ጉዳይ ምዃኑ ግን መዘኻፈር ስለ ዝደለኹ ጥራሕ ንኩሉ ርእቶታትኩም ሓጋዚ ነይሩ ጠቃሚ እዩ እዚ መልሲ ንህቦ ዘለና ሲ ናትና ልትሕለና ማለትና ኣይኮነን ርእቶና ጥራሕና ንገድእ ዘለና ፍጹም ይኹን ኣነ ርእቶና ጥራሕ ኢና ንገድእ ዘለና እቲ ገዛና ግን ነዘን ዘቕረብኩመን ርእቶታት ኩለን ፅብፃብ የእትዩ ክዛተ የለን እዩ ኣነን ፍጹምን ዝተጋገናዮ እንተሎ ክእርመና እዩ ስለዚ ንኩሉ ርእቶታትኩም ቅቡል ምዃኑ እዚ ንሕና ስለ ዝመለስና ይንፀግ ኢልኩም ከይትሓስቡ ከም ዘለዎን እታ ኮሚቴ ኮፍ ኢላ ክትሪአን እያ ቅድሚ ምውዳእና ግን ሓንቲ ነገር ኣብኡ እስማዒል ዝገለፃ ነይራ ንሕና እዚ ኣዳራሽ ዘተ ኤሪትራዊ ኣዳራሽ ዘተ ክንጅምር ከለና ዶክተር ሰራ ንኩልኩም ገሊፃ ነይራ ተመሊሳ ትተሓተት ስለ ዘላ እዛ ኣዳራሽ ዘተሲ ናይዞም ሕጂ ተጋጊምና ትሪእና ዘለኹም ሰባት ኣይኮነትን ንዑ ሓቢርና ክንሰርሕ ዋላ እንተዘይከኣልናስ ሓቢርና ንዛተ ሽግርና ንፍታሕ ኢልና ንኩለን ፖለቲካዊ ውድባት ዕድመ ጌርና ኣለና ኢና ኣስላም ይብዝሕወን ክርስቲያን ይብዝሕወን ንኩለን ብማዕረ ቀዲምናየን ኢና ንዑ ንማያየጥሉ መድረክ ንፍጠር ኢልና ቀዲምናየን ኢና ተፈላለዩና ነንሕድሕድና ክንጠፍእ እንተዘይኮይንና ተፈላለዩና ጡል ንክስርጥ ኮይንና ክንወፅእ እንተዘይኮይኑ ኣይረብሕን እዩ ኣይንረብሕን ኢና ተዛቲና ጥራሕ ኢና ፍትሕ ከነምፅእ ንኽእል ስለዚ እዚ ኣዳራሽ እዚ ናይ ኩልና ንግበሮ ንዑ ንዘቲ ኢልና ንኩለን ኢና ፀዊዕና እዮም መብዛሕትአን ዕድመና ክቢረን ስለ ዝመፃ ኣኽብሮት ኣለና ይቐንየልና ምሳና ብኣውራጃ ይሰማምዓ ብሃይማኖት ዘይተሰማምዓ ኩለን መፅናና እየን ኣብ መወዳእታ ግን ብዝተፈላለየ ምክንያት ንሕና ንግዜኡ ምሳኩም ክንሰርሕ ሕጂ ኣይተዳለናን ኣለና ስለ ዝበላ ጥራሕ ምዕፆና ከዓኒ ክፉት ምዃኑ ሓቢርና ኣለና ኢና ኣብ ዝኾነ ሰዓት ዝኾነ መፅኡ ከዓ ምሳና ክሰርሕ ማዕፆን ክፉት እዩ ከየዘኻኽርኩ ነዚኣ ክሓልፍ ስለ ዘይደለኹ እየ ክብሪ ኣብ ናይ መወዳእታ
تبرع تفوني بدحريو دكتور سارة تصوت كتبنا أنا اللي سنقال أبتا موداتا سلزقا قركاني دمتي يسمع كله تسفا قبر نازور كي مونجي خسايز قبر زلقو حنتي كلتا نقرات كزارب حدا لعو المسقانا نزوم مدالوتن فاسيليتيترز بحكي تساريح توديو متسكا خلو قليل مسلغون بدحريو كندي ساعات كندي لبونان كندي مصنعتن كم زحتت كلاتنا كنقمتو نخلينا انت دا اتكرا بيلنا رينا سلازي لعل مسغانا يزلني سلازي سلازان زحلفا حموش تسامنتي to the extent that حتى حساب استفقنا حساب تقبرونا مالتي ذات قداميتيا تا خاليتي حوس رئيتو ويحتو جن بفلا ينزسم زبكع ذاته أدراش ذاته كابتبهله إذا كله زقربت أزيو متنعتاوي كستات تعفاتي من البات عم تكبر كم تقوله حنتني اشتي ملاقبو تدل خوينا تسمعني أجاجي خون غليقن زغلو زقرب غستايسي أبتهز بسي كم تدالوت ماتيريال وي كم تدالو غستايد يخوت كم مزارارب بايتا مزاراربي أدلاي تخوينون مكاتعي نتبتات ديو وات أبتا ترانزيشن مالتي كما إلى كابز الدراش زسي ناب هزباو زخونة ملكع كحسي انتا ياتها زلا تدلي زلا كساد ويدما ملاقبو بقبو تتقصي تتقبرا نالبات ميس جريات غينا غاي غريتا كن what does it take كابز حسابات زسي تزبس نحنا غمز ايبلنان ولا حاسيبو خنسو ان شاء الله از سود خسايو إلوز تدا حاسيبو اللي خوينو تدا خومو كيبلسي ويون نخصات في كتاب حتسيرو انت يوتي كسايز قبر منالبات سنقال ويكالو تفلتو تخونو يخم تي كو ديزاينز بهالعينة مسرحنا وساني باور نتي نتوم تساتفت نتوم أبالات نتهزبي كم يرجع باور هيبكان دجنا خابو أكيبكا توساني تمتو نزبل حسابات سي قال دوم ملاقبو دلخو تدللو تخون إلى حسب أبزر سيمو سوق إلى حيزي أخيت كايد لخنا مودا تاس لزقنا سلزي ترامارق دبر مودا تا زدربي هذا اللقطة زاري توزيع يغني لي إذا كن مسناي ملو أدناقوت نايتي تفتسم عابس راحي تبرع يغني لنا حضور مع نفسي وخبرك يقولوا خبير كنا زي قبعنا موجود والهيب كنا أخمو يغني لنا راحنا خنبل تملا قبو زبل كاجن بزح جزء تزاراري من اللندنا تملا قبو الله إن إحنا خصحجي بس إحنا ينزلنا تحجزنا يكون كلهم قال قداميتي فعلا زلهم بقعد زلهم البوليتيكا سنداتنا سند زداننا المدرسة موقف تفوني لنا سلذي تهمتون لكم مسخاتكم قالي كالوتون خنقص علينا هم دغبنا سلذي تم آياتنا نبلهم بما خبرنا نقوم نايبينهم غيرنا تخالعي درجة منأسي ملاقبو تبحر نقفاتكم مامصينا نزلت لنا ساينز فلطو مناتو تمسرحو بمدوتي عبسنا فلطت استمركوسه عبفونነት استمركوسه هون متى فلطت لينا خويلنا عمود أتاجن أتي ناي مجرش علامة تنس حزب تبلازر لها ملاقبو هاجرنا حزبيا نحزبي ذي حسابات نشطينا
أوينا حجي حزب انت داري عيمو تقبلوه فيدباك جيرو خاني زغودله حبرنا انت اخيرو اتحساسبانا حدا يخون هاجراو سمرت زبحال ز ناشونال يونيت زبحال هذا حساسبا امبر بأكالاو مصن اب حدا مخان مالت ايكون هذا سوشيال جروبس زلو وهوبيو كنقبلوا لنا ما يقدرنت قاليهم ግን ሃገራዊ ሓድነት ዝፍጠር ሲ ዘን ተፈላለያ ጉጅለታት መፅአን ክሰማምዓት ገይሮም ዝርድኡ ኣለዉ ንሕና ካብኡ ወጢና ኣለና እንታይ ኢና ንብል ዘለና ሃገር ብነብሲ ወከፍ ውልቀ ሰብ ትውከል እውን እያ ነብሲ ወከፍ ውልቀ ሰብ እዚ የድልየና ዶ ኣየድልየናን ኢሉ ኣብ መወዳእታ ሪዒሙ ክቕበሉ ክኽእል ኣለዎ ምክንያቱ ፅባሕንኮ ንሱ ከዓ ከዓ ተግባር ዝኸውን ስለንብል ናብ ህዝቢ ኢና ንብል ህዝቢ ወሳኒ ኢልና ኢና ንኣምን ህዝባዊ ለውጢ ፅርፈት ክመፅእ ዘለዎ ክኸውን እንተ ደኣ ኮይኑ እዞም ተወዲብና ዘለና ፅቡቅ እንተሰሪሕና ሓሳባትና ይገዝኦ ዘይነድሊ ኮይኑ እንተረኪቦ ከዓ ገዲፍዎ ናቱ ከዓ ክገብር ዕድል ከም ዘለዎ ምግባር እዩ እሞ ካብ መላግቦ ቁፅሪ ሓደ ናብ ህዝቢ እዚ ሓሳባት እዚ ሽየጥ ከም ዝግባእ ምግባር እያ ካብ ህዝቢ ከዓኒ ተማሂርና ህዝቢ ምብል ምግባሩ ትሪኦ ከዓ ብቐፃሊ ምስ ህዝቢ እንዳተራኸብካ ብቐፃሊ እንዳማዕበልካዮ ነዚ ናሽናል ኮንሰንሰስ እንዳምፅኻዮ ትኸይድ ስለዚ እዚኣ ተቐበለች ካልኣይቲ ናይ ግድነት ከድልየና እዩ ኤሊት ባርጌይን እዩ ምክንያቱ ኣብ ፖለቲካ ናይ ዓለም ኤሊትስ ዓብ ተራይ ዘለዎም ጠለውቲ ሓይሉ እዮም ስለዚ ናይ ግድነት ከዓኒ ናሽናል ኮንፈረንስ ከድልየና እዩ ኣብ ናሽናል ኮንፈረንስ ግን ስዒባ ናሽናል ኮንፈረንስ ናሽናል ኮንፈረንስ እንዳበልና ፎርማሲካ ኢና ንሕየካ ናሽናል ኮንፈረንስ ውፅኢት ዘለዎ ንክኸውን ግን ከምዚ ዋላ ፍልልያት ናይ ሓሳባት ተሎ ተሰኒዱ እንተመፅኡ ጥራሕ እዩ ኣብ ሊብያ ናሽናል ኮንፈረንስ ኮ ተገይሩ እዩ ቅድሚ መንግስቲ መሓዞም ነቲ ስርዓት ናይ ጋዳፊ ክልውጥኦ ከለዉ ኣብ መወዳእታ ግን ሓበራዊ ስምምዕ ኣብ ህዝቢ ስለ ዘይነበረ ንርእሶም ኤሊትስ ከማን ተመቃቂሎም ናብ ሕድሕድ ኩናት እዮም ኣትዮም ኣብ ኢራቅ ኣብ ኣፍጋኒስታን ገለ እንዳበልካ ናሽናል ኮንፈረንስ ገይሮም እዮም ናሽናል ኮንፈረንስ ከም ሲልቨር ቡለት ወይ ማጂክ እንታይ ኩሉ ሽግር ትፈትሕ ጌርና ንወስዳ ንመስለና ኣይኮነን ንሕና ከምዚ ጌርና ሰሪሕና ኣበይ ንሰላማ ኣበይ ንፈላለ ሰንዲድናዮ ተፀኒሕና ጥራሕ እዩ እቲ ናሽናል ኮንፈረንስ ኣብቶም ዝተፈላለናለን ባርገይ ክንገብር ዕድል ዝህበና ውፅኢታዊ ኮይኑ ከዓኒ ናይ ክልተ ሰሙን ናይ ክልተ መዓልቲ ሓደጋ ኣለዋ ንብላ ዘለና ስሙ ጌርና ፅሒና ክንዓልያ ንኽእል ዝብል መረዳእታ ኣለና ሳዕ ሕጂ ስለዚ ክልቲአን እየን ህዝቢ ርዕሙ ክቕበሎ ክኽእል ኣሎ ህዝቢ ወሳኒ እዩ ንሕና ህዝቢ ኣብ ዝተመልአ ሓበሬታ ምርኩስ ገይሩ ክውስን ጥራሕ ኢና እምበር ንሕና ወሰንቲ ኣይኮንናን ዝብል እዩ ዘለና ስለዚ ነቲ ህዝቢ ግን እታ መላግቦ ትብላ ዘለካ ዝተማልአ ሓበሬታ ክነስምቆ ኢና ተበጊስና ዘለና ካልኦት እውን ዝወዳደር ሓሳባት ተልይዎም የስምቅዎ ህዝቢ ኣብ ዝተመልአ ሓበሬታ እንታይ ፅቡቅ ገይሩ ክፈልጥ ይኽእል እዩ ዝብል መረዳእታ ኣለና እታ ካልኣይቲ ናይ ኤሊት ባርጌኒን ኢሴንሻል ብጣዕሚ ሓጋዚ እዩ ነቲ ሃገራዊ ምርድዳእ ፊኒት ስለዚ ናሽናል ኮንፈረንስ ናይ ኤሊት ባርጌኒን ከዓ ከድልየና እዩ ከነድ እንተሎ ጥራሕ ኢና ግን ውፅኢታዊ ክኸውን ዝኽእል ዝብል እየ ዘለኻኒ የቀኒልና ንኩልኩም ዶክተር ሳሮ أنا مش دي كمسجد ينبغي كله تقبلوا زحزوكم في المحصول معلكم تريجر جروا كباب درجة أقول لكم وأخون جن كم تعوي لي حسبي نيرة thank you very much وديكم وأخون مسخاتكم تأنا قبلوا زدلي حجي ياو كمسجد رأي زخل تناي مچم نزي سندات زخندالو زبقسنا خلت علامات ولا أزين التأساسات على أمبر نناتن مبقس اللون اتحادي علامة دليت فتحي إرتراوين أب حدد قلنا في ولا أين حلو بزعب حجرنا زلنا حبراور الرداد أخنا تقر لنا زبل إيو تعرنا كله خاء أبزخنا أولا دبان تحلينا نحجرنا زملكة تحساسبنا نبحد خنا متصور لنا زبل نيرو مچم ينوح يحتر لو تخمت أمخانو عينت أراد أرنينا
ግን እታ ትመጽእ ኤርትራ ከመይ ክትመስል ከም ዘለዋ ካብ ሕጂ ክንሓስብ ክንዝቲ ክንካታዕን ክንሰማማዕን ኣዝዩ ኣገዳሲ ምዃኑ ስለ ዝኣመና ኢና ነዞም እስታትን ነዞም ሰነዳትን ከነዳሉ በቂዕና እቲ ካልኣይ ዕላማና ከዓ እዞም ሰነዳት እዚኦም ከምዚ ሰንጋል ከብሎ ዝፀንሐ ከምዚ ሰንጋል ከብሎ ዝፀንሐ ቅሬታ ግበርለይ ኣፅዋ ከምዚ ሰንጋል ከብሎ ዝፀንሐ ከም ንድሕሪ ለውፅሲ ከም መበገስን መወከስን ክኾኑና እሞ ካብቲ ሽዑ ክመፅእ ይኽእል እዩ እንብሎ ምስሕሓብን ካብቲ ሽዑ ክመፅእ ይኽእል እዩ እንብሎ ምስሕሓብ መግርጫ ወይ ኮንፊዥንሲ ከድሕነናስ ይኽእሉ እዮም ከም መበገስሲ ክንጥቀመሎም ንኽእል ኢና ካብ ጥራይ ኢድና ንኸይድ ንኣቱ ዝብል እዩ እቲ ካልኣይ ዕላማና ስለዚ ነዚ ስራሕ እዚ ከመይ ጌርና ተሓጋጊዝና ነማዕብሎ ናብትሞን ዝምልከት ግን እስኻትኩም ብዝደለኹም ኣገባብ ብሕልፊ እዞም ሰነዳትና ሰዲድናልኩም ዘንበብኩም ብውልቁ ይኹን ብጉጅለ እፁ ኣኼባት ከነካይድ ነዚ ስራሕ ከዓ ናይ ሓባር ክንገብሮ ንሕና ድልዋት ኢና እዚ ስራሕ እዚ ፎርማል ክኸውን ኣለዎ ወግዓዊ ክኸውን ኣለዎ ከምቲ ደጋጊምና ክንብሎ ዝፀንሕና ካብ መጀመርያ ዝጀመርናሉ መዓልቲ እዞም ሰነዳት እዚኦም ኮንሰፕቹዋል ፍሬምወርክ ዝሓቆፉ ጥራይ እዮም እቲ ብሙሉኡ ናሽናል ፕሮግራም ከዓ ካብዚ ኮንሰፕቹዋል ፍሬምወርክ እዩ ክወፅእ ዘለዎ ስለዚ ናትኩም እትሕግጋሲ ኣዝዩ ኣገዳሲ ምዃኑ ከነለልዮ ኩልና ከነለልዮ ኣለና ቢልዲንግ ብሎክስ እንዳወሰኽና ናይ ሓባር ስራሕ ኩልና ናይ ሓባር ስራሕ ኢድካ ኢልና ክንሰርሖ ነዚ ተበጊሱ ዘሎ ስራሕ ምዕለቢኡ ክነብፅሖ ናይ ኩልና ሓላፍነት እዩ በብግዚኡ እንዳሃተመ ምስ ከደ ዝበዝሕ ሰብ ከዓ ርዒሙ ምስ ተቐበሉ ከዓ ናይ ህዝቢ ክኸውን እዩ ብምንታይ ይዝርጋሕ ብዝተፈላለየ መንገዲ ክዝርጋሕ ዝኽእል እዩ ከም ካይንድ ኦፍ ካስኬድ ሞዴል ጌርና ከዓ ናብ ህዝብና ናብ ግራስ ሩትስ ወሪድና እዚ ኩሉ ሓሳባትና በቲ ነቲ ህዝብና ዝርድኦ ኣገባብ በቲ ንህዝብና ክሰምዖ ዝኽእል ቋንቋታት እናገበና ከዓ ናብ ህዝብና ከነውርዶ ከዓኒ ድልዋት ኢና ወይ ሪሶርስ ይሓትት ወይ ፃዕሪ እንደገና ይሓትት ግን ንዓኻትኩም ሒዝና ኢና ከዓ ንሕና ነዚ ከነተገብሮ ንኽእል ሓቢርና ጥራይና ከነተገብሮ ንኽእል ደንበ ፍትሒ እውን ብዛዕባ ሃገርና ዘለና ርድኢትን ረኣይን ሓባራዊ ምዝኸውን ጥራይ ኢና ዝሰመረን ኣድማዕ ዝኾነን ቃልሲ ክንቃልስ ንኽእል ሓድነት ናይ ህዝቢ ማለት ሓድነት ናይ ራእይን ናይ ኣተሓሳስባ እንዳእምበር ናይ ኣብ ሓደ ጉጅለ ወይ ኣብ ሓደ ጥርናፈ ናይ ምህላው ስለ ዘይኮነ ኩሉ ናይ ኤርትራዊ ኣዳራሽ ዘተ ፃዕርታት ከዓ ኣብዚ ዝዓለመ እዩ ምክንያቱ እዚ ምዝኸውን ጥራይ እዩ ህዝቢ ንሕና ከም ህዝቢ ኤርትራ ሰሚርና ናብራና ክነመሓይሽ ብሰላም ክንነብር ኤግዘምፕላሪ ዝኾና ሕብረተሰብ ክንከውን ንኽእል ስለዚ እቲ ዝበዝሕ ሰንጋል ክብሎ ፀኒሑ እዩ ሰነዳትና ኣንቢብኩም ዝገምገምኩምልና ክኢላታት ዕድማት ኣጋይሽና እቶም ክኢላታት ኣብዚ ክትመፁ ዘይከኣልኩምሞ ርእቶታትኩም ብፅሑፍ ዝለኣኽኩምልና ኣብ ዝተፈላለዩ ሚድያታት ማዕከናት ከዓ ኣብ ፌስቡክን ዩቲዩብን ትከታተሉና ዘለኹም ኩልኩም ዝሃብኩምና ርእቶ ተቐቢልና የለና ኣዝና ነመስግነኩም ኩሉ ዝሃብኩምና ርእቶታትኩን ሓበሬታታት ጠርኒፍና ኣብ ግምት ከም ነእትዎ ከዓ ቃልና ኣትወልኩምን እናረጋግፀልኩምን ብሕጂ እውን ርእቶታትኩም ክትሰድሉናን ክትፅሕፉልናን ትኽእሉ ኢኹም ስለዚ ኣብ መወዳእታ ከዓኒ ስኒትና ኤርፒኤም ኤሪሳት ከዓ ናብ ህዝቢ ነዚ ዘተታት ክንገብሮ ዝቐነና ናብ ህዝቢ ብምዝርጋሕ ዝተሓባበርኩምና ዕዙዝ ሰላም ዕዙዝ ምስጋናና
تقبلوا أموداتها أن كلكم أبارات إرتراوي أدرس ذاتي نسلسة عمتات كيف يكون سنبت بمقاب بتجهاتن كأن توفينت لا تأكبكم بتقدسنت بمكتعن بمذتاين نذن سندات زي إن زدالكم عزوز مسجانا يقبعكم يغنيلنا كترخونا انتدى لكم ab discussion forum اسران كلتن gmail.com ميلكم كتسدوا لنا تقول لكم زقنا ملأختن تداخل لكم نمبزحتنا تفضلنا تخوني لكم الذي بتتفضلنا ميديا ولا بفيسبوك ملأختاتكم كمتنا رئيتاتكم غانا خنقبلينا الذي كالا أي راوند يو كالا راوند كاكا أخهلونا يو كنت تزبركو كيف موديل جرنا نتحتي كنوردينا عندنا نتحسبك كتحتي أمسي نخاني أرنفنا إذا سند نهزبي خنقبرو هزبي خطقوملو حدا رأي حدا هزبي خينا نخنبرك حقزنا إذا الأمنت علمنا ناي مودة سند يكونن درافت رأينا قريبنا نادي درافت تمزي حقزكمنا عندنا دقيمي أزي يمسكنكم يا أميلنا